ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። ሰላም፣ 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 ሰላም። ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ከምቲ ኩሉ ግዜ ንገልጾ፣ ህድሞና ነባሪት ሓደ መደብ ሒዝና መጺና ኣለና። እዛ ጽርግያ እዚኣ ምናልባት ተሪኢኹማ ኣበይ ኮን ትኸውን፣ ገለ ናትኩም ገምጋም ክህልወኩም ይኽእል እዩ። ኣነ እውን ሓደ ጋሻ ምሳይ ሒዘ መጺአ ኣለኹ። ምስኡ ክንላለ ኢና። መጀመርታ ሰላም ክንብሎ ኢና። ነዚ ቦታ ጽቡቅ ገይሩ ዝፈልጦ፣ ነዚ ከባቢ ስጋብ ርሑቕ ቦታታት ጽቡቅ ገይሩ ዝፈልጦ ጋሻ ኢና ሒዝና መጺና ዘለና። ኣይተርሕቑ። ንዝኾነ ርእይቶ ዘለኩም ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ኩሉ ግዜ ኢና ንዛረብ። ስለዚ ከምታ ዝበልክዋ እታ ናይ ሳብስክራይብ ትውስኽ ከም ዘላ ተስፋ ገብር። 100 ሚእታዊት ከብጽሓ እየ ኢለኩም ነይረ። እቲ ጉዕዞ ናብኡ ገጹ እዩ። ኣነ እውን ብሙሉእ ሃገር ክዞሮ እቲ መደብ ዘለኒ። ክሳብ ርሑቕ ቦታታት ዓሰብ ዘሎ ክኸይደ፣ በዚ ስጋብ ርሑቕ ቦታታት ዘሎ፣ ቃሩራታት ዘሎ፣ እዚ ጋሽ ባርካ ብሙሉእ ኸዓ ክንበጽሖ ኢና ማለት እዩ። ኩሉ እቲ ሸፈነ ክንሽፍኖ እቲ ቦታታት ክንፍትን ኢና። ስለዚ ናብቲ ጋሻ ከብለኩም እየ። ግን ናፊቐኩም ቀንየ፣ ብዘይ ቀልዓለም ናፊቐኩም ቀንየ፣ ጠፊኤ ቀንየ፣ ኣይትሓዙለይ። ሕጂ መደብና ንቕጽል ኣለና። ምልላይ ምስ ኩሉ ታሪኻዊ፣ ያታዊ፣ ባህላዊ ቦታታትን ትውፊትን ናይ ሃገርና ኢና ንላለይ ዘለና። ነቶም ትፈልጥዎ ትፈልጥዎ፣ ነቶም ዘይትፈልጥዎ ከዓኒ ናብ ኩሉ ክባጻሕ ሸር ክትብልዎ፣ ኩሉ ሰብ ክፈልጦን መንነቱ ባህሉን ክፈልጥ ኢና ንጽዕር ዘለና። ስለዚ ናብ መደብና ንኣቱ ኣለና። ክቡር ጋሻ፣ እንቋዕ ደሓን መጻኻና። እንቋዕ ደሓን ጸናሕኩም። ቴዲ፣ ቴዲ፣ ቴዲ። ከመይ፣ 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 ከመይ? ደሓን ዶ? ከመይ ኣላ? ከመይ፣ ከመይ? ከመይ ቀኒ? ደሓን ዶ ኣለና? ደሓን ዶ ቀኒ? ግርም፣ ግርም። ሰላም ዲ ኩሉ? ኩሉ ኣማን እዩ። ኣጋጣሚ ክልቴና ኢና ምስ ህዝቢ ብሓንሳብ ኮይና ተራኺብና ዘይተጋለጽና እምበር በብወገንና እኮ ገሌና ብፊልም ድዩ ብዝተፈላለየ መንገዲ መሳርሕቲና ርኢኹሞ ትኾኑ ኢኹም። ዓቢ ክቡር ኣርካን ዝኾነ ኣያና ገዲም ተጋዳላይ ክፍለ ማርያም መብራህቱ F5 ስነ ጥበበኛ፣ ድምፃዊ፣ ገዲም ተቓላሳይ፣ ዓቢ ኣርቲስት መምህርና ዝኾነ ክፍለ ማርያም መብራህቱ F5 ሒዝና መጺና ኣለና። ነዚ ከባቢ በጺሕናዮ ዘለና ከዓ ኩሉ በብሓደ ከላለየና እዩ። ኩሉ እቲ ዛንታታት እንዳዓለለና ክኸይድ እዩ። ናይ ሎሚ ዕዱም ጋሻና እውን ንሱ እዩ። ምስኡ ኮይንና ኢና እዚ ቦታታት ክንድህስሶ። ስለዚ F5 እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕጂ ኣያ ኣይብለካኒ፣ F5 ዓርከይ እንዳበልኩ እየ ክኸይድ። ብርግጽ ሕጂ ኣብዛ ዘለናዮ ቦታ ካብ ኣስመራ ኢና ተበጊስና። ኣበይ ቦታ ኣለና፣ ናበይ ሸነኽ ኣንፈት ኢና ዘለና ክትገልጸልና እሞ ሽዑ ናብቲ ካልእ መደብና እንዳረኣናዮ ክንከይድ። ጽቡቕ። እዚ ቦታ እንተኾይኑ መጀመርያ ክብረት ይሃበለይ፣ የቐንየለይ። እዚ ከምዚ ጌርኩም ንዓይ ከተላልዩኒ ምፍታንኩም ብጣዕሚ የመስግን። ዝኾነ እዚ ቦታ ሕጂ ዘለናዮ እዚ ኣምሁር፣ በዚ ኣምሁር እዩ። እዚ ኸዓ ሓድሽ ደቀምሓረ ማለት እዩ። ሓድሽ ቦታ ዝተሰርሐ ናይ ደቀምሓረ ቦታታት እዩ። እዚ ናይ ደቀምሓረ ሕጂ እዚ ብድሕሪ ታሽሙ ዝተዓደለ እዩ። ሓድሽ ዝስራሕ ዘሎ ገዛውቲ እዩ። በዚ ጽርግያ እዚ፣ ጽርግያ እዚ እንተኾይኑ እዚኣ ትኽ ኢላ እዚኣ ትኽ ኢላ ማዕደጋ ትኣቱ። ካብ ማዕደጋ ብማውሻጠ ገይራ፣ እዋ። ብማውሻጠ ገይራ፣ ብጎሊማ ገይራ፣ ንቴድረር ወሪዳ ንጾሮና ንማዓይኒ ትኣቱ። ካብ ማዓይኒ እውን ይቕጽል ንጾሮና ማለት እዩ። ጾሮና እዋ። ማለት እዩ። ጾሮና ይኣቱ ማለት እዩ። እዋ። እዚ ኣብያሶኒ ዝበሃል ሕጂ ብዚ ቅድሜና ክንሪኦ ኢና። መዕልቦ ነፈርቲ ናይ ጥልያን ዝነበረ ቀደም ኣብያሶኒ ይብልዎ ነይሮም ጥልያን። መዕልቦ ነፈርቲ ነይሩ። መዕልቦ ነፈርቲ እዩ ነይሩ። እዚ ጎልጎል እዚ ዝረኣየና ዘሎ እዚ እዋ፣ እዋ። ኣብዚ ቅድሜና ኣሎ። ትኹል ከኣ ኣብዚ ኣላ። ዓዲ ጎልጎል በዚ ኣላ። ጉራዕ ከኣ ብኡ ኣሎ። ሕጂ እንዳረኣናዮ እንዳዳህሰስናዮ ክንከይድ ኢና ማለት እዩ። ጽቡቕ። እሞ መደብና ንጅምሮ ኢና ዘለና። ኤፋይፍ ኩለን ሓንቲ ብሓንቲ እንዳላለኻና ኢኻ ክትከይድ። እዚ ሕጂ ካብዚ ንኔው ገልሓምስ እንዳተባህለ እዚ ጎልጎል እዚ ብምሉኡ ጎልጎል ገልሓምስ። ጎልጎል ገልሓምስ እዩ ዝበሃል። ስለዚ ገልሓምስ። ገልሓምስ፣ እዋ። ደቂ ኣብዚ ጎልጎል ገልሓምስ፣ ኣብዚ ጎልጎል ገልሓምስ ዝዓበኹም ትዝክርዎ ተዘክሮኹም ከተሐድሱ ዘለኩም ርእይቶ፣ ዘለኩም ጦብላሕታ እውን ክትጽሕፉልና በዚ ኣጋጣሚ እዚ ንምሕጸን ኣለና። ሕጂ ኣብዚ ጠሚትካ ዘይውዳእ ጎልጎል ኢና ንኸይድ ዘለና። ስለዚ እቲ ዘሎ ቦታታት ሓደ ብሓደ እንዳዳህሰስናዮ፣ ቀዳማይ ዝወዳእናያ ኣብቲኣ ናይ ሸሓ ዝበልናዮ ኩለን ዘበልናየን ምስኣ ኣሲርና ለጊብና ኢና ካብ መንገዲ ጾሮና ስጋብ ጾሮና ዘሎ በዚ ዘሎ ብምሉኡ እንዳላለናዮ ንሃዞሞታት ገጽና እንዳሸፈናዮ ኢና ንኸይድ ዘለና። በዚ ትዝክሮ ኢኹም በዓል ዓረዛ ኣትሒዝና እዚ ኩሉ መራጉዝ ኣቢልናዮ ናይ ማይ ጫዕዳ እውን ኣላትና ተሪፋትና ትህሉ እያ። እቲ ከባቢ ብምሉእ እሱ እውን ካቨር ክንገብሮ ክንፍትን ኢና። ሕጂ መምስ ግዜኡ እንዳጠዓዓምና እቲ ወቕትታት እንዳጠዓዓምና ኢና ንኸይድ ዘለና። ስለዚ ናብኡ ኢና ንኸይድ ዘለና። ሰዓቡኒ እንዲያሞ። እንዲያሞ፣ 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 እንዲያሞ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። ሕጂ በጺሕና ኣለና። እዚ ጎልጎል እዚ ድዩ እቲ ዝበልካኒ? እዚ ኣብያሶን ይበሃል። ኣብያሶን እዚ ጎልጎል እዚ ኩሉ መዕልቦ ነፈርቲ ናይ ጥልያን ነይሩ። እወ፣ ቅድሚ ናይ ኣስመራ እንታይ ሽሙስ ኣብዚ እዩ ነይሩ መዕልቦ ነፈርቲ። ኣብ ግዜ ጥልያን ማለት እዩ። ኣብ ግዜ ጥልያን እዚ ጎልጎል እዚ ሕጂ ቅጥራን ነይሩ ማለት ድዩ? እዚ ከመይ እዚ ቅጥራን ነይሩ ብምሉእ እዚ ጎልጎል እዚ። እዚ ዝሕረስ ዘሎ። እዚ ዘይኮነ እዚ ቁርብ ካብቲ ኸይድ እዋ፣ ካብቲ ቅጥራን እዩ ሕጂ ነይሩ። እወ፣ እዚ ቅጥራን እዩ ነይሩ ብምሉኡ። ሕጂ እዚ ቅጥራን ስጋብ ንሕና ንሜዳ ንወፅእሲ ቅጥራን እዩ ነይሩ። ሕጂ እዮም ፈናቒሎሞ እንታይ ሽሙ ኮይኑ እምበር፣ እዚ ከም ስርዓት ኤርፖርት እዩ ነይሩ። ስጋዕ ነፈርቲ ይዓልባሉ ነይረን፣ ኣብዚ ሄሊኮፕተራትን ገለን ናይ ኣሜሪካ ኣብዚ ይዓልባ ነይረን። እዚ ዘለናዮ ቦታ ሕጂ እዚ ሓድሽ ጤሳ ናይ መን ኢልካኒ? እዚ ሓድሽ ጤሳ ናይ ትኹል እዩ። እዚ ትኹል እዩ እዚ ሕጂ። እዚ ትኹል እዩ። እቲ ቀንዲ ዓዲ ትኹል ከበያ? እቲ ቀንዲ ዓዲ ትኹል እዚ እዩ፣ እዚ ቅድሜና ዘሎ እዚ ማለት እዩ። እወ። እቲ በቲ ዘሎ በል ዓድታት እንዳላለኻ እናኸይድ በዚኣ ዘሎ ዓዲ መን በዚ ዓዲ? ኣላ ሕጂ ዓዲ ጎልጎል ኣላ ኣብዚ። ዓዲ ጎልጎል እዩ እዚ። እወ፣ ደሓን ኣይትረአን እያ። ከም ሽሙ እዩ። ተጠዊና ክንሪኣ ኢና። ኣብቲ ዓዲ ጎልጎል ትበሃል ኣላ። ጉራዕ ኮይኑ ኣሎ። ካብ ጉራዕ ዝመፀት እያ እዛ ዓዲ ጎልጎል። ናይ ጉራዕ ኣካል እያ ማለት እዩ። ኣካል እያ። ካብ ጉራዕ ዝመፁ እዮም ኣብኡ መፂኦም ዘለዉ። ስለዚ ዓዲ ጎልጎል ኣብዚ ኣላ። እንዳ ደቆ ከዓ ኪኖ ጉራዕ ኣሎ በዚ። እንዳ ደቆ ዝበሃል ኣሎ ዓድታት። እንዳ ደቆ። ዓድታት ኣሎ። እቲ ቀንዲ ግንባር ናይ ደቀምሓረ ዝበሃል ማለት ድዩ? እወ፣ እዚ ተረር እዚ ብምሉእ እዚ ናይ ግንባር ደቀምሓረ ዝነበረ እዩ ብምሉእ ከምዚ ኢልካ። እወ። ኣብዚ መዛዘሚ ናይ እዚ ኹናት ናይ ናጽነት ዛዛሚ ኹናት። ዛዛሚ ኹናት ኣብዚ እዩ ተወዲኡ። ኣብዚ እዩ ነይሩ እቲ ቀንዲ ከቢድ ግንባር ዝነበረሉ። ከቢድ ኲናት እዩ ዝተኻይዱ። እዚ ገለሓመ እዚ ትሪእዎ ዘለኹም ዝገላጉል ብታንክታት፣ እልቢ ዘይብለን ታንክታት እየን ኣብዚ ነይረን። ደርግሲ ናይ መወዳእታ እታ ናይ መወዳእታ ትንፋሱ እያ እዚኣ ነይራ። ትንፋሱ ነይራ፣ እወ። እወ፣ ኣብዚ ዝተኻየደ ኹናት እዚ ከቢድ ዋጋ ዝተኸፍሎ እውን እዩ። ከቢድ እዩ። ከቢድ፣ ከቢድ ዋጋ ተኸፊሉ ኣብዚ። ምኽንያቱ እዚ ጎላጉል እዚ ብታንኪ እዩ ሓፂርዎ ነይሩ ብምሉኡ። ብጣዕሚ። ምኽንያቱ እዚ ጎልጎል እዚ ክሰግሮ ማዕረ ክንደይ መስዋእቲ ከፊሉስ፣ ምኽንያቱ ጎልጎል ቀላጥ ስለ ዝኾነ፣ ልክዕ። ነብስኻ መኸወሊ የብልካን፣ ነዚ ብምሉእ እዚ ጥሒስካ ነቲ ግንባር ከተፍርስ ምኽኣል ኣዝዩ ዓቢ ከቢድ እዩ። ከቢድ፣ ከቢድ። እቲ ዝተኸፍለ መስዋእቲ እውን ብኡ መንጽር ዓቢ ምዃኑ ስረኣየካ ማለት እዩ። ዓቢ እዩ፣ ብጣዕሚ። ሕጂ፣ በዚ ሃሳስ ሰዓታት ትረኣየና ኣሎ፣ ክንበጽሖ ዲና ብኡ ዋላ? እወ፣ ክንበጽሖ ኢና፣ ድሓን ንቕድሜና ክንከዶ ኢና። እንዳበልና ረኣናዮ ክንከይድ ኢና፣ ናብኡ ገጽና ኢና ንኸይድ ዘለና፣ ከነረድኦም ኢና፣ ድሓን ኣብኡ ምስ በጻሕና ንኸይድ ጥራይ። እወ። እንዲያም ፍቱዋት ተኸታተልቲ፣ ንኸይድ ኣለና ንዑናይ ጉዕዞና ደኺምና ኣይንብልን ኢና፣ ጸሓይ ኣሎ፣ ንፋስ ኣሎ። ንዓኹም ንምሕጓስ፣ ተዘክሮኹም ንምሕዳስ። ደኺምና ከም ዘይደኸምና፣ ርሂጽና ከም ዘይረሃጽና፣ ንዓኹም ትሕጎስሉ መንገዲ ጥራይ ኢና ንፈጥር ዘለና። ጸገም የብሉን ብዛዕባ ድኻም፣ ብዛዕባ ሃልኪ። ንስኹም ጥራይ ተሓጎሱልና፣ ንስኹም ጥራይ ናፍቖት ከባቢኹምን ናፍቖት ዓድኹምን ናፍቖት ብዓቢኡ እታ ትፈትዋ ሃገርኩም ተውጹ ኢና ተስፋ ንገብር። ስለዚ ንኸይድ ኣለና። እዚ ወዲ ኬድካ ዘይውዳእ ጎልጎል እዩ። እዚ ጎልጎል እዚ ናይ ማይ ዕዳጋ ዘሎ ብምሩጽ ሓመድ ዝተሸፈነ እዩ፣ ጽቡቕ ጽርግያ እዩ ዘለዎ። ስለዚ ናብኡ ንኸይድ ኣለና። ሰዓቡኒ፣ ኣርክቡ። እንዲያሞ። እንዲያሞ። ኣብረሀት ኣብረሀት ሸንተበላ ተበሪ ኣበይ ኣበይ ትነብሪ እዚ ኩላ ዘበኒ ኣነስ ከማን ስኢነ ዓደይ ነዮ ዓደይ ነዮ። ትኹል ቤተ ክርስቲያን እንዳ ገብርኤል። ትኹል ቤተ ክርስቲያን እንዳ ገብርኤል መፂና ኣለና። ፍቕርኹም በር ማሪኹኒ ከምዛ በረድ ኣፍኪኹኒ ብመገሻ ዘገሸኒ መሳኽሎ ዝሕሸኒ። ያላ ኣሜሪካኖ ተውያ። ተኻቲላ ዘላ ክልተ። ኣብ ዘለዋ፣ እወ። ኣብዚ ከመይ ደማዊ ኮይና እዩ ተኻይዱ። ሓራይ ኤፋይፍ፣ ኣብዚኣ እንቋዕ ደሓን መጻኹም ናብ ዓዲ ንፋስ ትብል ኣላ። ኣብዚኣ መስቀላዊ መንገዲ በጺሕና ኣለና። ሕጂ በዚ የማና መን ኣሎ፣ ብጸጋምና መን ኣሎ? እስከ እዚ ሕጂ ውጡሕ እዩ። እዚኣ ናብ ውጡሕ ንውጡሕ ትኸይድ ማለት እዩ። ናይ ውጡሕ ትእቱ ማለት እዩ እዚኣ። እዚ ኸኣ ንዓዲ ንፋስ ዋላ ላዕላይ ማዕደጋ ንጉራዕ ትኸይድ መገዲ ኸኣ እዚኣ እያ። እዚኣ እያ ምሽ? እወ። እዚኣ ንጉራዕን ንላዕላይ ማዕደጋ ንዓዲ ንፋስ። ላዕላይ ማዕደጋ ዝበሃል ኣሎ በዚ? ላዕላይ ማዕደጋ ዝበሃል ኣሎ በዚ። ምስ ዓዲ ንፋስ እዩ ዳርጋ ሓደ ኮይኑ እዩ። ኦኬ። እዚኣ ኸ? እዚኣ ኸኣ ማዕደጋ ማለት እዩ። እዚ ሰላም ኣሕዋት፣ ከመይ ውዒልኩም? ስራሕ ከመይ ኣሎ? በየን ምስ ጸናሕኩም ኢኹም? ኣጋጣሚ፣ ደቂ ከባቢ ረኺብና ኣለና። ፍትዋት ተኸታተልቲ፣ ሰላማት፣ ከመይ ውዒልኩም? ደሓን ዶ ውዒልኩም? ከመይ? ትምህርቲ ከመይ ኣሎ? ዕረፍቲ እያ ሕጂ ክልተ ሰሙን። ጽቡቕ። እዚ መን ይበሃል ኢልካኒ? ዓዲ ንፋስ ላዕላይ ማዕደጋ ይበሃል። ዓዲ ንፋስ ላዕላይ ማይ ዕዳጋ። ጉርዓ ከበይ ኣሎ? ጉርዓ ካብ ዘሎ ክነግረና ጸኒሑ እንድዩ። A5። ትኹል ኢና ሕጂ። ደቂ ትኹል ኢኹም ንስኹም? ደቂ ትኹል ኢና። ሕጂ ጽዒንና ኢና መፂና ሕጂ ናብዛ ዓዲ ንፋስ። እንተ ኣስቤዛ ማለት እዩ። ኣስቤዛ ጽዒንና። ሕጂ በዚ ስጋብ እንዳ ደቆ ብኡ ደሎ ዓድታት ትፈልጦ ዲኹም ካልእ? እወ፣ ሽሙ ኢና እምበር። ማይ ሓ ዝበሃል ደሓን። ማይ ሓ ኣሎ፣ ዓዲ ባዕኸል ኣሎ። ዝባን ሰራው። ዓዲ ባዕኸል ብኡ እዩ። እወ፣ ዓዲ ባዕኸል ኣሎ። እወ። ተውሮ። ተውሮ ካብ ተውሮ ሓሊቦ ኸዓ በዚ ታሕቲ በቲ ኸይድና ክንሪኦ ኢና ደሓን። ሓሊቦ ኸዓ በዚ ታሕቲ። በዚያ ታሕቲ ኢኻ ትኸዳ። እዚ ማይ ዕዳጋ እቲ ቀንዲ እዩ። እዚ ማይ ዕዳጋ እዩ። ማይ ሕጻ ኸዓ እቲ። ማይ ሕጻ ኸዓ በዚ ኸመን ኣሎ? ውጡሕ። እዚኣ ውጡሕ እያ። ጎደይቲ እቲ። ኣየነይቲ እያ ጎደይቲ? ካልካ እዚ ጎቦ እዚ። እዛ ቀላሚጦስ ትረኣየና ዘላ ጎደይቲ እያ። ጎደይቲ እዚ ጎቦ እዚ ትሪእዎ ዘለኹም። እቲ ጎቦ። እወ። ደብሪ እቲ ጎቦ። ኸዓ ብኡ እንዳ እምነ ኣምላኽ። ደብሪ ኸዓ በዚ ኣላ። ዘላ። በሉ ዕድመን ጥዕናን ሃብኩም። ኣይትሕመቑ። ልዕሊ ዝኾነ ትምህርቲ ትሕመቑ ሓራይ። ብራቮታት መዓት። ደስ ክብሉኻ ፍትዋት ተኸታተልቲ፣ ከምዚ ንሪኦ ዘለና ተምሃሮ ንኣሽቱ ተምሃሮ እዮም። እንተ ትምህርቲ ኣብ ናይ ፍርቂ ዓመት ዕረፍቲ ግን ንስድሮኦም ከምዚ ገይሮም እንዳሓገዙ እዮም እቲ ናይ ዕረፍቲ ግዜኦም ዘሕልፉ። ኣብ ብላሽ ኣይጠፍን እቲ ግዜ። ዓረብያ ሒዞም ድዮም ኣብ ጀርዲን እንዳሰርሑ ድዮም እተን ዘለዋ ግዜ እንዳሓገዙ እዮም ክሳይ ዝገብሩ። ስለዚ እቲ ክብርታትና እዚ እዩ። ምስ ስድራ ቤትካ ምትሕግጋዝ፣ ትርፊ ግዜኻ ነቦኻ ነዴኻ እንዳተለኣኽካ ምኻድ እዩ ከምቲ ኩሉ ግዜ ንብሎ። ስለዚ ኣዝዩ ጽዑይ፣ እዚ ብርቱዕ ሃሩር ጸቕጢ እዩ ዘለዎ፣ ግን እስኹም ትሕጎስሉ ክሳብ ዝኾነ፣ እስኻትኩም ናፍቖትኩም ተውጽሉ ስለ ዝኾነ፣ ጸሓይ ጸሓይ ኮይኑ ይስምዓናኒ። ንኺድ A5። ሓራይ። ሓንቲ ከይትተርፈና፣ እዛ ትርእይዋ ዘለኹም ጎቦ እዚኣ እንዳ ደናግል፣ ቤት ትምህርቲ ናይ ጥልያን ኣብኡ ነይሩ። እንዳ ደናግል። ካብ ቀደም ናይ ደናግል። ኣብዛ ጸግዒ እዚኣ። እንዳ ደናግል ስጋብ ሕጂ ቤተክርስትያን እውን ኣላ ኣብኣ። ኣብኣ ኣለዋ፣ እወ። እወ፣ ናሃለ ትረአ ኣላ። ኣብታ ትረአ ኣላ እዛ ቤተክርስትያን። እወ። እወ። ጽቡቕ። እዚኣ ኸዓ እንዳ ደናግል ትበሃል። ጽቡቕ። እዚ ኩሉ ከባቢ ተምሃሮ፣ ብዙሕ ተምሃሮታት ዘፍረየት ቤት እዚ ትምህርቲ ዓዲ እያ። መሻሉ እዩ ነይሩ መስለኒ ንህለካ። እዚ ዓዲ መሻሉ፣ ዓዲ ዳጉሻ፣ ኩሉ። ዳጉሻ መሻሉ። እዚኣ ኸዓ ማይ ሑጻ ትበሃል፣ ከዓ እዛ በራኽ። እዚኣ ኸዓ ማይ ሑጻ ትበሃል። እወ። እዛ በራኽ ቤተክርስትያን ዘላ። እዛ በራኽ ቤተክርስትያን ከዓ ማይ ሑጻ እያ ትበሃል። እንዲያሞ እንዳራና ክንከይድና A5። እንዳራና ክንከይድና፣ እወ። ንኺድ። ዓደይዮ፣ ዓደይዮ፣ ውሩይ ማነይ፣ ቤተይዮ፣ ገዛይዮ፣ ውሩይ ማነይ። A5። ሕጂ ማይ ዕዳጋ ሓሊፍና ኣበይና ዘለና? ኣላጊስና ኣለና ካብቲ ቀንዲ ጽርግያ። እወ፣ ሕጂ ማይ ሑጻ ንየማንና ገዲፍና ንፎርቶ ማይ ሑጻ ንወጽእ ኣለና። ንፎርቶ ማይ ሑጻ፣ እቲ ዝበረኸ ቦታ እዩ። ዝበረኸ ቦታ፣ ዕርዲ ጥልያን ዝነበረ ቀደም፣ ንብምሉእ ሃዘሞን ነዚ ገለ ሓመስን ዘቆጻጽር ቦታ እሱ እዩ። ሕጂ እዚ ስትራቴጂካዊ ቦታ እዩ። ጥልያን ዝሓንጸጾ ናይ ቀደም ኣብኡ እዩ ነይሩ። ፎርቶ ማይ ሑጻ ይበሃል። ናይ መን መሬት እዩ እዚ ሕጂ? እዚ ናይ ማይ ሑጻ እዩ። ናይ ማይ ሑጻ እዩ። ኩሉስ ናይ ማይ ሑጻ። ኩሉ መሬት ማይ ሑጻ፣ ዋላ ማዕደጋ መሬት ማይ ሑጻ እዩ። ዋላ ማይ ዕዳጋ። ዕዳጋ ናይ ውጡሕን ናይ ዓዲ ንፋስን ናይ ማዕደጋ ናይ ኩሉ መራኸቢት ማዕደጋ ናይ ኩሉ መሬት እያ። መራኸቢት ከም ዕዳጋ፣ ማእኸል ዕዳጋ ማለት እዩ። ማእኸል ዕዳጋ ማለት እዩ። ፍቱዋት ተኸታተልቲ፣ ከምዚ ንሪኦ ዘለና እዚ ከባቢ ብጨዓ፣ ብቆልቋል፣ ሰራው ዝተሸፈነ እዩ። ቆልቋልሲ ንምንታይ ኣሎ ረእይዎ እሞ፣ ዓበይቲ ቆልቋል ኣግራብ እዩ ዘለዎ። ብጣዕሚ ደስ ይብለካ። ማነይ። ፍቕርኹም በር ማሪኹኒ፣ ከምዛ በረድ ኣትኹኒ፣ ብመገሻ ዘገሸኒ፣ መሳኽሎ ዝሕሸኒ። ዓደይዮ፣ ገዛይዮ፣ ማነይ። ቤተይዮ፣ ገዛይዮ፣ ውነይ ማነይ። ቤተይዮ፣ ውነይ ኣብ ዝንሀ፣ ዓደይዮ፣ ውነይ ኣብ ዝንሀ፣ ሰበይዮ፣ ቀልበይ ኣብ ዝንሀ፣ ዓደይዮ፣ ውነይ ማነይ። ሃ ካሜራ፣ እንታይ ደኣ ደንጊኹም? ኣጆኹም፣ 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 ቀሪብና ኢና። እዛ ጎቦ ቀሪብና ኢና ክንድይባ። ንስኻትኩም ከማን ንኣሽቱሲ ካብ 77፣ 76 ምስ ተሰለፈ ስጋብ ሕጂ ዘይዕረፈ እግሪ ከማን ገዲፍኩም ወፂኡ ኣሎ፣ ረእይዎ። F5። F5 ምስ ደምካ ኢኻ ዘለኻ። ኣይ፣ ደሓን እዩ፣ እንታይ ደኣ? ብእውነት ምስ ደምካ ዘለኻ። እወ፣ እወ። እወ፣ ኣለና ኣጆኻ። ተን ቀደም ዝበላዕኻየን ጎጎ እኮ እየን ጠማኻ ኣለና። እሰን እየን። እወ፣ እሰን እየን። እንታይ ትበልዑ ነይርኩም ኣብዚ F5 ቀደም? መግቢ እንታይ ነይሩ? ዋ፣ መግቢ ደኣ እሞ ማዕረ ጠስሚ እዩ። እንታይ ደኣ? ማዕረ ጠስሚ። እዛ ዝረኣኹማ ማዕዳጋ ሕጂ ክነግረካ፣ ከመይ ዘለ ህጡር ዕዳጋ፣ ኣብኡ ዝነበረ ጥሪት፣ ኣብኡ ዝነበረ እኽሊ፣ ኣብኡ ዝነበረ ፍሩታ፣ እንታይ እሞ፣ እታ ዝበለጸት ናይ ታሽሙ ኣብ ቅድም ደርጊ፣ ቅድሚ ደርጊ ዝነበረ ታሽሙ ማዕደጋ እታ ዝሃብተመትን እታ ዝዓመረትን ዕዳጋ። ዕምርቲ ዕዳጋ እያ ነይራ። ብጣዕሚ። ሓራይ ጽቡቕ። ሕጂ እውን F5 ነዞም ካሜራ እና ክንጽበዮም ጸኒሕና፣ ኣብዛ ፍርቂ ጎቦ ፍርቂ ዓቐብ በጺሕና ኣለና። ናበይ ገጽና ኢና ሕጂ ክንድይብ? ሕጂ እዚኣ ፎርቶ፣ ፎርቶ ክንድይብ ኢና። እዚ ፎርቶ እዚ ብምሉኡ እዚ ጎልጎል ገለ ሓምስ ዝዓድታት በዚ ዘሎ ከርእየና እዩ። ብምሉኡ ከርእየና እዩ። ኣብኡ ከይድና ዋላ ስጋዕ ሃዘሞ ዘሎ። ጽቡቕ። ኦኬ። እሞ ንሕና እውን ኣቐዲምና ብናማኑኤል ወሪድና ስጋብ ማይ ሸሓ በጺሕና ነይርና እኒና፣ ስጋብ ሸሓ በጺሕና ነይርና እኒና። ሕጂ በዚ ክትእሰረልና እያ ማለት እዩ። እዛ መረብሲ ኣብዝላ ማለት እዩ። ልክዕ መረብ ነልካ። ኪኖ ጎደይቲ፣ እዛ ጎደይቲ እያ እዚኣ። እወ፣ እወ፣ ኩንያታ መረብ ኣላ ኪኖ ማለት እዩ። ጎደይቲ ብኡ ሓሊፍካ ሸሓ መዓያ ዝበሃል ኣሎ ዓድታት። እወ፣ እወ። ዓዲ ምሕጹን ዝበሃል ኣሎ። ኩለን ኣለዋ፣ እወ፣ እወ። ካብኡ ናብ ሸሓ ትኣቱ ማለት እዩ። ሕጂ እታ ሩባስ ኣብ ማእኸል ኣላ ማለት እዩ። ኣብ መንጎ ኣላ ማለት እዩ። ስለዚ ፍቱዋት ተኸታተልቲ፣ ከምቲ ኣቐዲምና ብቐዳማይ ዝበልናያ እታ ናይ መወዳእታ ስእልና ዝነበረት፣ ብመንደፈራ ጌርና ብምሉኡ ኣብ ዝባን እንዳ ኣማኑኤል ኮይንና ዝጠቐስናዮ እዚ ብምሉኡ እዚ ግንባር ደቀምሓረ ዝተኣሰረሉ ቦታ፣ እቲ ተረተረት፣ እቲ ጤረር ጤረር ብምሉኡ ኣብኡ ኮይና ዝገለጽናዮ ልክዕ ኣብኡ ኢና ዘለና ኣብቲ ቦታ። እዚኣ ጎደይትላ ንዓ ሓሊፍካ እቲ ሩባ፣ ሩባ መረብ ኣሎ። ሽዑ እቲ ሸሓ ኢልካ ብኡ ጌርካ ከኣኒ ትኸይድ ንመንደፈራ። መዓያ ዝበሃል። እንዳ ኣማኑኤል ጌርካ ሸሓ መዓያ፣ እንዳ ኣማኑኤል ጌርካ መንደፈራ። ካብኡ ሕጂ እቲ ካልኣይ ገጽ ሒዝናዮ ዘለና ዝበልኩም ብቐዳማይ ናብዚ ገጽና ንጾሮና ገጽና ኢና ክንከይድ። ኮም እንዳበልና፣ ሃዞሞ እንዳበልና፣ ስመጃና እንዳበልና ኢና እቲ ካቨር ክንገብሮ ወይ እቲ ሸፈነ ክንሽፍኖ ንሓስብ ዘለና። ስለዚ ምናልባት ኣብ መንጎ ዝተረስዐ ጋግ ከይህልወና፣ ንስኻትኩም እውን ርእይቶ ክትጽሕፉልና፣ እዚ ተረሲዑ፣ እዚ ተረሲዑ ክትብሉና፣ ንሕና እውን ንዕኡ መኣረምታታት እናገበርና፣ እቲ ኩሉ ሸፈነ ናይቲ ቦታ፣ እቲ ታሪኻውን፣ እቲ ያታውን ትውፊታት ናይ ሃገርና ከነላሊ ኢና ኣብ ጉዕዞ ዘለና። ስለዚ ኣብ ፍርቂ መንገዲ ኣለና። F5 ደኺምካ ኣለኻ? ከመይ ኣለኻ? ኣይደኸምኩን። ንኺድ በሉ፣ ሰዓቡኒ፣ ንኺድ። ዲያሞ ጥራይ። ዲያሞ። ካሜራማን ኣዋጻጺና እዮም ሎመዓልቲ። ዋ፣ ዋ፣ ዋ። ፍቱዋት ተኸታተልቲ፣ በዚ ኣጋጣሚ ክብሎ ዝደሊ እንታይ እዩ? ካሜራማን ንሕና እግርና ጥራይ ኢና ንኸይድ። እቶም ኣብ ቀረጻ ዘለዉ ወይ ኣብ ስእሊ ዘለዉ ካሜራማን ግን ምስ ድኻሞም ልክዕ ነቲ ፍሬም እንዳሓዙ፣ ነቲ ስእሊ ከይብተኽ እንዳሓዙ፣ እንዳተዓንቀፉ፣ እንዳወደቑ፣ እንዳተስኡ እዮም ነዚ ብጽፉፍ መንገዲ ናባኹም ከብጽሕዎ ዝጽዕሩ ዘለዉ። ንዖም ከኣ ሞራል ሃቡለይ፣ ኣጆኹም በሉለይ። ስለዚ እሳቶም እውን እንዳደኸሙ እዮም ነዚ ስእሊ እዚ ከብጽሕዎ ዝፍትኑ ዘለዉ። ብቐዳማይ ገለ ገለ ጽሑፋት ኮመንት ኣንቢበ ነይረ። እንታይ ዝብል እዩ? እቲ ካሜራማንሲ ስእሊ ኣየብፅሖን ኣሎ ብግቡእ፣ ነተን ዝተጠቕሳ ዓድታትሲ ብግቡእ ፈልዩ ኣይስሕበን ኣይስእለን ኣሎ ገለ ዝብል ኣንቢብና። ምስዚ ኩሉ ድኻማት ፅዕሩ ምህላዎም እንዳገለፅኩ ጉድለታት ክህሉ ግድን እዩ። ድሕሪ ሕጂ እቲ ከምኡ ዘጋጥም ሃጓፋት ኣይድገምን እዩ ይብል ኣለኹ። ምኽንያቱ ዝተፈላለየ መሳርሒታት ኣዝዩ ክቡር ዝኾነ ለንስ ሒዞም ምኻን ኣብዚ ጎቦ እዚ ስበረካ ክእል ክወጥቀካ ክእል እዮም ዘብልዎ ዘለዉ። ስለዚ ድሕሪ ሕጂ ኣይድገምን እዩ። ዋው፣ ኣታ ኤፋይፍ እንታይ ዝበለ ዳ እዚ ደኣ ሓቂ እንድዩ ገዛኢ ቦታ እዩ። ናይ ብሓቂ እዚ ትሪእዎ ዘለኹም መንደቕ ናይ ጥልያን ዝሃነጾ እዩ። ገዛውቲ እዩ ነይሩ። ጥልያን ዝሃነጾ ገዛውቲ እዩ ነይሩ እዚ። ከምኡ እውን ድፋዓት ኣሎ ብላዕሊ ክንሪኦ ኢና። በዚ ኣጋጣሚ እንታይ ክገልጽ ዝደሊ፣ ኣቐዲምካ ኤፋይፍ ነጊርካኒ ነርካ መስለኒ። ኣብዚ ቦታ እዚ ሓንቲ ፊልም ተሰሪሓ ነይራ። ስለዚ እታ ፊልም እንታይ እያ? ብኸመይ ከዚ ቦታ ተመሪጹ ክኸውን ኢልካ ትሓስብ? ቁሩብ ግልጽ ከተብለልና እሞ ናብታ ናይ መወዳእታ በራኽ ጎቦ ክንድይብ። እወ፣ ሕጂ እዚኣ ፊልም ኣንበልብል ትብል ፊልም ናይ ደራሲኣ ዲሶሎ እያ። ኣንበልብል ትበሃል ኣዝያ ፍልጥቲ ፊልም እያ። ዓባይ ፊልም እያ ተሰሪሓ። እዛ ኣብዚ ከዓ ተሰሪሑ። ዝገርመካ ነገር ከምኡ ምስ በልካንሲ እታ ፊልም እንደ ብስእለ ኣእምሮ ክደግማ ጸኒሐ። እዛ መንደቕ ምስ ረኣኹ ብፍላይ እዚኣ በዚአን ዘለዋስ ኣብዚኣ ኮይኖም እቶም ከምዚኣ ገይሮም ቦምባ ዝድርብዩላ ዝነበሩ ተጋደልቲ ልክዕ እዚኣ ተርእየካ እታ ድፋዕ ኣብ ዝባን ኮይናስ ኣብዚ ኣብዚኣ ኮይኖም ኣብዚኣ ተጸጊዖም ቦምባ ክድርብዩ ከለዉ እዚኣ ስእሊ እዚኣ ልክዕ እታ ፍሬም ኣብኣ ኢና ዘለና ማለት እዩ። ስለዚ ፊልም ኣንበልብሊ ትፈልጥዋ ወይ ዝረኣኹማ ሰባት ልክዕ ኣብቲ እሳ ተሰርሐትሉ ቦታ፣ ፎርቶ ናይ ማይ ሑጻ ኣብቲ ጎቦ ኢና ዘለና። ስለዚ እዚ ቦታ እዚ ታሪኽ ናብ ወለዶታት ንክሰግር ብመልክዕ ፊልም ዘዳለኹም ደራሲ፣ ዳይሬክተራት፣ ኩልኹም ተዋሳእቲ፣ ኩልኹም ኣብታ ስራሕ ሰኣልቲ ኣበርክቶ ዝነበረኩም ኣብ ፊልም ኣንበልብሊ፣ በዚ ኣጋጣሚ እዚ እቲ ዝነበረ ድኻም ብጣዕሚ እዩ ዝርዳእካ። ሕጂ እቲ ዝነበረ ሃለኽለኽ ማዕረ ክንደይ ሃላኺ ነይሩ። እዚ ብምሉእ እዚ ጎቦ እዚ ብተኹስን ምንቅስቓስን እንዳገበርካ ክትስእሎ ኣዝዩ ከቢድ እዩ። ስለዚ ኣብ ዘለኹሞ ዕድመን ጥዕናን ሃብኩም፣ ክብርን ምስጋናን ከዓ ግባኣኩም ነዚ ስእሊ እዚ። ስለዚ ንድይባ ኣለና እታ ናይ መወዳእታ ናይ ዓወት ቦታ ዝደየብኩማ እታ ናይ ኣንበልብል ፊልም ኣብኣ ንድይባ ኣለና ንሕና። እንዲያሞ ሰዓቡ። ሒሖት እዩ እዚ። ኣብ ክረምቲ ኣዝዩ ለምለም እዩ። ሕጂ ለምለም እዩ። ሕጂ ነቒጹ እምበር እዚ ገጹ ስለ ዝኸደ። እወ፣ ሓጋይ እዩ ዘሎ። ቀውዒ ሓሊፉ ሕጂ ሓጋይ ኢና ዘለና። በዚ ኣጋጣሚ ፍቱዋት ተኸታተልቲ መደብና ክንጅምር ከለና ኣብ መጀመርታ ናይ ክራማት እዩ ነይሩ። ህጡር ክራማት ኣሕሊፍናስ፣ ሸዊት ኣሕሊፍናስ፣ ቀውዒ ኣሕሊፍናስ፣ ናይ ዓውዲ ኣሕሊፍናስ፣ ናብ ቀውዒ ተወዲኡ ናብ ሓጋይ ገጽና ኢና ዘለና። ስጋብ ወርሒ 5 ወርሒ 6 ዘሎ ከባቢ ከዓ ሓጋይ እዩ፣ ስጋብ ኣየት ማለት እዩ። ዋው! ኣታ ኤፋይፍ ናይ ብሓቂ። ኣረ ኤፋይፍ ኣብዛ በራኽ ቦታ በፂሕና ኣለና። ሕጂ ሓንቲ ብሓንቲ ዘለዋ ዓድታት በዚ ካብ ደቀምሓረ ጀሚርካ እንዳገለፅካልና እንዳገለፅካልና በዚ ንኺድ ንብፃሕ። ዝኾነ ሕጂ ትኹል እንተ ደኣ ኢልና ደቀምሓረ ኢልናስ ደቀምሓረ ከዓ ንሪኦ ኣለና። ትኹል ኢልና ደቀምሓረ እዩ። ኣምሁር፣ ደቀምሓረ፣ መፃሉ ዝበሃላ ዓድታት ኣብዚ እግሪ ጎቦ ከዓኒ ሃዳሙ ትበሃል ኣላ። እቲ ሃዳሙ ናይ ደቀምሓረ እንታይ ሽሙ እየን ማለት እዩ። ደቀምሓረ ብቐንዱ ኣምሁር፣ ደቀምሓረ፣ መፃሉ ዝቖመት ዓዲ እያ። ሃዳሙ እውን ኣሎ። ሃዳሙ ከዓ ኣብዚ ፀግዒ ጎቦ እዚ ዝረኣየና ዘሎ ጎቦ ኣብኡ ኣብቲ እግሩ ኣላ። ስለዚ ይረኣየካ ዘሎ ካሜራ ኩሉ ታሽሙ እንዳገበርካ ብድሕሪኡ ተኾሊልና እንዳ ኣሜሪካ ንህልካ፣ እንዳ ኣሜሪካ እዚ ሃንገራት ዘለዎ እዩ። እዚኣ ከመን ትበሃል? ዓዲ ጎልጎል፣ እዚኣ ከዓ ውጡሕ። ውጡሕ። ውጡሕ ኢልና ኣለና። ኣብዚ ከዓ ዓዲ ጎልጎል ከዓኒ ካብ ተኾል ንየማን ዘላ እሳ ተኾል እያ፣ እባ እዛ ዓዲ ጎልጎል እያ። ካብ ተኾል ዓዲ ጎልጎል እንደገና ጉራዕ ማለት እዩ። ጉራዕ ልክዕ እታ ዓዲ ጎልጎል ንብላ ዘለና ናይ ጉራዕ ዝወፁ ካብኣ ዝበሉ እዮም። ደቂ ጉራዕ እዮም ማለት እዩ ብሓፂሩ። ከምኡ ኢሉ ሽዑ እዚ እንዳ ኣሜሪካ ኢልና ማዕደጋ ኣብዚ ዓሚቑ ኣላ። እዚኣ ላዕላይ ማዕደጋ እያ፣ እዛ መስጊድ ዘለዋ። መስጊድ ዘለዋ ላዕላይ ማዕደጋ ኢልና ኣለና። እዚኣ ድማ ዓዲ ንፋስ ትበሃል። ዓዲ ንፋስ። ብዙሓት ዓዲ ንፋስ እንድየን ዘለዋ። እዚኣ ሮብራ፣ ዓዲ ንፋስ ሮብራ ትበሃል። ስለዚ ሮብራ ዝበሃላ እዚአን ውጡሕ ማሕፃ እዚአን ሮብራ እንድየን ዝበሃላ። ናይ ገዛእ ርእሰን መሬት ኣለወን፣ ናይ በይነን ሮብራ ይበሃላ። ሕጂ ካብኡ ሓሊፍና እዚ ኒው ከይድካ ከዓኒ በዚ በዓል ካብ ጉራዕ ንየማን ዘሎ ከዓኒ እንዳ ደቆ ኣሎ። ካብኡ ማይሓ ትወርድ ናብዚ። ካብ ማይሓ ከምዚ እንዳልካ ሕጂ ትኸይድ። እዚ ከዓኒ ሓሊቦ ከዓ በዚ ኣላ ማለት እዩ። ሓሊቦ ኣላ። ሓሊቦ፣ ተውሮ፣ ዕናፈርዖ ዝበሃላ ዓድታት በዚ ኣሎ። ዕናፈርዖ፣ ሓሊቦ። እዚኣ ከመን እያ? እዚኣ ሓሊቦ እያ። ሓሊቦ እያ እዚኣ። እወ። እዚኣ ድማ ማሕፃ ትበሃል። እዚኣ ምሳና ዘላ ማሕፃ። እዚ ቦታ እውን ናይ ማሕፃ እዩ። ናይ ማሕፃ እዚ መሬት ኩሉ ስጋዕ ማዕደጋ፣ ማዕደጋ ንባዕላ ናይ ዓዲ ንፋስን ናይ ማሕፃን ናይ ውጡሕን ዓይነት ታሽሙ እያ። መሬት እያ። ኣብ መንጎአን እያ ተደኪና ዘላ። እዚ ቦታ ዘለናዮ ሲ መንደቕ ዝፈረሰ ርኢ ኣለኹ። ናይ ምንታይ ነይሩ፣ እንታይ ይጥቀምሉ ነይሮም፣ ወይ ኣብዚ ከባቢ ፍሉይ ታሪክ ዘለዎ ተኮይኑ ትፈልጦ ተልዩ ነግረና እሞ። እዚ ቦታ እዚ ብቐንዱ ናይ መዓስከር ናይ ጥልያን እዩ ነይሩ ቀደም። ከም ዝብሉና ኣቦታትና እምበር ንሕና ኣየርከብናሉን። ግን መዓስከር ናይ ጥልያን እዩ። እቲ ኣሰር እውን ኣሎ፣ ብስሚንቶ ተነጥቀ ኣሎ፣ ኣሎ፣ ብኣሰሩ ኣሎ፣ ኩሉ ኣሎ። መዓስከር ጥልያን እዩ ብቐንዱ። እዚ ቦታ እዚ ንምንታይ እዩ ተታሒዙ ተልካኒ፣ ብምሉኡ እዚ በዚ ዘሎ ስትራቴጂካዊ ቦታ እዩ። መቆፃፀሪ ቦታ። መቆፃፀሪ ናይ ብሓቂ ነዚ ዘርክብ ቦታ የለን። ስትራቴጂካዊ ቦታ እዩ። ብሓቂ እዚ ዓዲ ታሽሚኣ፣ ከምኡ እውን ፀላኢ ከዓ ድሓር ተጠቒሙሉ እዩ። ዋላ ኣብ ግዜ ሃይለ ስላሴ ኣብዚ መፂኦም መዳፍዓት ትኩሱ ነይሮም። መዳፍዕ ኣነ ብንእሽተይ ከለኹ ዝከረኒ እዩ። መዳፍዕ ኣብዚ በቃ ልብና ጠፍኣና ነይሩ። ለይቲ ይትኩሱ። ኣብዚ መፂኦም ገለ ዝፍትንሉ መሳርያታት ገለ መለ ክፍትኑ ከለዉ ኣብዚ መፂኦም ዝፍትንዎ። ስለዚ እዚ ፎርቶ ናይ ኣገዳሲ ናይ ወታደራዊ ስትራቴጂ እዩ ማለት እዩ። ካልእ ፎርቶ እዚ ንህለ ድሕሪ ናፅነት ከዓኒ ከም ዝበልናዮ ዓንተቦ ፊልም ተሰሪሕሉ። ኣንበልብሊ ፊልም፣ እወ። እዚ ንሪኦ ዘለና ቆጥቋጥ ሲ ጎልጎል ነይሩ፣ ሄሊኮፕተር እውን ኣብዚ ዓሊባ ነይራ። ሄሊኮፕተር እውን ኣብዚ ተዓልብ እያ። ሕጂ ከምዚ ትመስል እዚኣ ፎርቶ ማይ ሕፃ ትበሃል ከዓ እዚኣ። A5 እንታይ ዘኪረ? ከምዚ ዓንተወይ ዝበልናዮ እዚ ቦታ እዚ ኣዝዩ ብዙሕ ዋጋ እንዲ ተኸፊልዎ፣ ብዙሕ ዋጋ እዩ ተኸፊልዎ። ኣብዚ ዝተኸፍለ መስዋእቲ መዳርግቲ ይብሉን። ዛዛሚ ኩናት ምስ ምንባሩ፣ ጸላኢ እታ ናይ መወዳእታ መሓንቑ እዚኣ እያ ነይራ። እታ እሱ ናይ ሞትን ሕየትን ዝፈተነላ እዚኣ እያ። ነዚ፣ እዚ ግንባር ዝተሰይሩ እዩ እቲ ኣፈፌት ናጽነት 91 ጉበስ 24 ዝተወደአ ማለት እዩ። እንታይ እየ ክብል ደልየ መስለኩም? ንሕና፣ ኣነ ንባዕለይ ኣብዚ ግንባር እዚ፣ ኣብቲ ዘዛሚ ኩናት ግንባር ባዕለይ ብኣካል ምስቲ ክፍለ ሰራዊተይ እንዳ 85 በዚ ኢና ኣቲና፣ ብኣፈልባ ኢና ኣቲና ንሕና። ብኣፈልባ ጌርና እዚ ኩሉ እዚ ግንባር እዚ ኣብ ደቀ ምሓረ ካብ ግንባር ጊንዳዕ ኢና መጺና። ካብ ግንባር ጊንዳዕ ሰሙን ክተርፎ ከሎ ናብዚ መጺና። ንሕና ኣብ ግንባር ጊንዳዕ ካብ መጀመርታ ስጋዕ መጨረሻ ግንባር ጊንዳዕ ኢና ነርና። ኣብኡ ተኸላኺልና እቲ ግንባር ዳርጋ፣ እቲ ወሳኒ ስትራቴጂ እዛ ደቀ ምሓረ ስለ ዝነበረት፣ ግንባር ደቀ ምሓረ ማለት ጸላኢ ብጣዕሚ እዩ ዝስከፈላ ነይሩ። ደቀ ምሓረ ተታሒዛ ከዓኒ ኣኺልዋ ኤርትራ ተታሒዛ ነይራ። ስለ ዝኾነት ኩሉ ብምሉኡ ሓይሉ ገለመለ ናብዚ የምፅኦ ነይሩ፣ ንሕና ከዓ ናብዚ መፂና። እሱ እውን ሓይልታቱ ብምሉኡ ኣብዚ ይምፅእዎ። ምክንያቱ ግንባር ደቀ ምሓረ ማለት ትንፋስ ናቶም ስለ ዝነበረት፣ ንሕና ከዓ ትንፋስና እያ። እሳ እንተሒዝና ጥራይ ኢና ኤርትራ ክንቆጻጸር ንኽእል ብዝብል ኣብዚ ደማዊ ኲናት እዩ ተኻይዱ። እዋ። ብጣዕሚ ከቢድ ኲናት እዩ ተኻይዱ። ምስ መን ኣሃዱ ኢኻ ነይርካ ሽዑ ኢፍያፍ? እወ፣ ንሕና ባህሊ ኢና። ባህሊ ከለና ግን ወሃብቲ ደገፍ ኢና። ወሃብቲ ደገፍ ምስ ቀዳማይ ረድኤት መጥባሕቲ ናይ ክፍለ ሰራዊት ቀዳማይ ረድኤት ምስኡ ኢና ንጓዓዝ ነርና። ስጋዕ ኣስመራ ብኸምኡ ኣቲና ማለት እዩ። ባህሊ እየ ገለመለ ዝበሃል ነገር የለን። የለን። እወ፣ ኣብ ኩናት እንተመፅኡ ኣብ ኩናት ኢኻ ትኣቱ። ብሓቂ። እሱ ናይ ህዝባዊ ግንባር ኣካይዳ ከምኡ እዩ። ኣነ ኣባል ባህሊ እየ ኢልካ ድሕሪት ትነብረሉ ገለመለ የለን። ሽዑ እተን ኩለን ክፍለ ሰራዊታት ናይ እንዳ ህዝባዊ ግንባር እንዳ 70 በዚ ነይሮም፣ በዓል ጎደይቲ። እዚ እቲ ቀንዲ ደማዊ ኩናት ዝካየድ ነበረ፣ ኣብዚ ዝገለ ሓመስ እዚ ዝጎልጎል እዚ ኣብኡ እዮም ተሳቲፎም። በዓል ውጡሕ ክንደይ ደማዊ ኩናት ተኻይዱ እዩ። ዓዲ ጎልጎል ግደፎ፣ ካልእ ማእለያ ዘይብሉ ታንኪ እዩ ነይሩ። ኣሎ ዝበሃል ትሕዝቶ ናይ ኢትዮጵያ ታንክታቱን ገለመሊኡ ናብ መዳፍዑ ናብዚ እዩ ቀሪብዎ ነይሩ። ስለዚ እዘን ክፍለ ሰራዊታት እንዳ 16 በዚ እያ ነይራ፣ ብሸነኽ ጉራዕ፣ ብሸነኽ ዓዲ ሃርም ነይራ። እዚ በዚታት እዮም በቃ ከምዚ ኢሉ ስጋዕ ውጡሕ እዚ ዓዲ እዚኣ ክሊ ዓውታ ዝበሃል ቦታ ኣሎ። እዋ፣ ክሊ ዓውታ። ስጋዕ ኣብኡ ስጋዕ ክሊ ዓውታ ተዘርጊሑ እዩ እቲ ኹናት ተኻይዱ። በዚ እንዳ ሸበብካ ንላዕሊ እንዳ ኳለምካ እዩ ነይሩ። ዝኾነ ደቀምሓረ ተታሒዛ፣ ደቀምሓረ ምስ ተታሓዘት ድሕሪኡ ኦሮማይ መንግስቱ እውን ሃዲሙ። ሃዲሙ። እዋ፣ ልክዕ ደቀምሓረ ዝተሓዘትላ መዓልቲ መንግስቱ ሃይለማርያም ከዓ ሃዲሙ ማለት እዩ። ምኽንያቱ ተወዲኡ እዩ እቲ ኹናት፣ ተወዲኡ ምስ ረኣዮ ከይዱ ማለት እዩ። ኣጋጣሚ ከምዚ ትገልጾ ዝጸናሕካሲ፣ እዚኣ ውጡሕ ምስ በልካ እንድያ ተዘኪራትኒ። እዋ። ኣብዚ 91 ዛዛሚ ኹናት ደቀምሓረ ዝነበረ ሰብ ባሊጋይ ኣብዚኣ ተሰዊኡ። ሓይለኣብ ቀሺ ዮሃንስ መብራህቱ ዝበሃል። እዋ። ኣብዚኣ ተሰዊኡ ናይ መወዳእታ እታ ሕጂ ዝክራ እታ እዋ፣ እንዳ ክንደይ ነይሩ ሽዑ ኾን ኾን? ኣሃዱ ኣበይ መኹብለ እንዳ ግን 70 ይኸውን ዝኽእል። እቲኣ፣ እዋ። ምስክር ወረቐት ናይ ሓርበኝነትሲ እዋ። ቦታ መስዋእቲ ውጡሕ እያ ትብል። እዋ። ሕጂ እዚ እቲ ቦታ እዋ፣ ደማዊ ኹናት እዩ ተኻይዱ። እዚ ክንደይ እንታይ ሽሙ እዩ ተኻይዱ። ብጣዕሚ። ዝኾነ፣ ብጣዕሚ። ቀሊል ዋጋ ኣይተኸፍለን ኣብዚ። እዋ። ስለዚ ከምዚ ትርእይዎ ዘለኹም ንህልኩም ጎልጎል ገለ ሓመስ ዝበሃል ረኣይዎ። እዋ። በቃ። ፍቱዋት ተኸታተልቲ ከምዚ ኣያና ገዲም ተጋዳላይ ስነ ጥበባዊ ኤፋይፍ ክጠቕሶ ዝጸንሐ፣ ኣብዚ ናጽነት ንምምጻእ ዝተኸፍለ ዋጋ ቀሊል ኣይኮነን። ከቢድ መስዋእቲ ተኸፊሉ እዛ ሃገር እዚ መጺኡ ንምዕቃቡ ከዓ ናይ ኩልና ሓላፍነት ይኸውን። ኣብዚ ቦታ እዚ መጺና ንሕና ንባዕልና ቁሩብ፣ ዋላ ብንኡስ ዓቕምና ክንትንክፎ ምኽኣልና ከዓ ልዕሊ ዝኾነ ክብሪ ይስምዓና። ክብርን ሞጎስን ከዓ ነቶም ስሌና ክብሉ ዝሓለፉ ጀጋኑ ሰማእታትና ይኹን። ስለዚ ናብ ዝቕጽል መደብና ንኸይድ ኣለና። ካልእ ቦታታት እንዳዳህሰስናዮ ጉዕዞና ገና ቀጻሊ እዩ። ስጋብ ከባቢ ማይ ዓይኒ ተኺሉ ክንበጽሕ እዩ ዘሎ ሓሳብና። ምስ ግዜና እንዳረኣና ንኸይድ። ሰዓቡኒ። ሕጂ ኣብዚ በዚ ኸዓ ከርእየካ እየ እቲ ቀንዲ፣ ዳርጋ ሳሕል ክትብሎ ትኽእል ቦታ፣ ናይ ጸላኢ ሳሕል፣ ሳሕል እዩ ዝብሎ ነይሩ ጸላኢ። በዓል ጎደይቲ ኣብዚ ዝተኻየደ ቃልሲ ቀሊል ቃልሲ ኣይኮነን። እዚ እንተሓቂፉ ኣሎ፣ ዓዲ ዓግማይ ንህለካ፣ ዓዲ ምሕጹን ኣዝዩ መወዳእታ ዘይብሉ ጅግንነት ዝተኻየዶ ናይ ተጋድሎ ህዝባዊ ግንባር እዩ። ኣዝዩ ስትራቴጂካዊ ድፋዕ እዩ። ዓዲ ምሕጹን ናይ ጸላኢ ዘይኮነ ናይ ተጋደልቲ ህዝባዊ ግንባር ነይሩ። ዓዲ ዓግማይ እሱ እዩ ነይሩ። ጎደይቲ፣ ዝባን ጎደይቲ ትርኢ ኣለኻ። ሕጂ ፍቱዋት ተኸታተልቲ፣ እታ ዝበልኩኹም ናበይ ገጽና ንኣስረን ኣለና ማለት እዩ። እታ ብቐዳማይ ዝወዳእናላ እታ ናይ ሸሓ ኢልና ካብ ላዕሊ ጎቦ እታ ዓዲ እንዳ ኣማኑኤል ወሪድና ንሽሓ ዝበጻሕናያ። ካብኡ እቲ ናይ መረብ ዘሎ ዓድታት ጎደይቲ ኢልና፣ ጫፍ ጎደይቲ ኢልና በጺሕና ነይርና። ካብኡ ኣብኡ ኢና ኣቋሪጽና ነይርና። ሕጂ ኸኣ በዚ ብሸነኽ ምብራቕ ተጠዊና ከኣኒ ጎደይቲ ንምዕራብ ገጽና ጠሚትና ኢና ንኣስሮ ዘለና። ንማይ ዓይኒ፣ ንጾሮና ገጽካ ንጎልጎል ሃዘሞታት፣ ካብኡ ተጠዊኻ ንበዓል ስመጃናታት እቲ መደብ ተታሒዙ ዘሎ። ስለዚ ኣብዚኣ ተዘይተጋግየ ኣበይ ኣላ ጎደይቲ A5? ልክዕ። ሕጂ ከምዛ A5 ዝብለና ዘሎ ብኔው ኮይና እዚኣ ጎደይቲ እያ ዝበልናያ፣ ጫፍ ኢልና ጎደይቲ፣ ካብኡ ኸዓ ንበዓል ማይ ዕዳጋታት እዩ ዝኸይድ ዝበለና ወዲ ሸሓ በራኺ ማለት እዩ፣ ስነ ጥበባዊ ወዲ ሸሓ። እታ ጎደይቲ ትበሃል እዚኣ ኣላ። ካብዚ ናብዚ እንታይ ኣሎ፣ ቁሩብ ኣፍልጦ ተሊካ ብዛዕባኡ እንዳጠቐስና እንዳጠቐስና ክንከይድ ኢና። ኣብዚ ዝተቓለሰ ኣብዚ ህዝባዊ ግንባር ዳርጋ ኣብዚ ሰሪቱ እዩ ክትብሎ ትኽእል። ኣብዚ ሓፋሽ ውድባቱን ህዝቡን ተጋዳላዩን እዚ ዓዲ እዚ ናይ ብሓቂ ዓቂብዎ። ኩሉ ተጋዳላይ እዩ፣ እዚ ህዝቢ ዘሎ ተጋዲሉ እዩ ማለት ኩሉ ዓድታት እዚ፣ ኩሉ እዚታት ዓድታት እዚ ነዲዱ እዩ ክነግረኩም። ብጸላኢ በዓል ውጡሕ፣ በዓል ማይ ሕጻ፣ በዓል ዓዲ ንፋስ፣ እዚ ኩሉ ዓድታት ጎደይቲ ተቓጺሉ እዩ። ህድሞታት ኣቃጺልዎ እዩ ጸላኢ። ምኽንያቱ እቲ ጻዕዳ ሓመድ ከምጽእ ኢሉ ምስ ተበገሰ፣ ጻዕዳ ሓመድ ኢሉ ምስ ተበገሰ፣ እንታይ እዩ ጻዕዳ ሓመድ? ጻዕዳ ሓመድ ማለት ናይ እንዳ ሜሬንግ፣ እንታይ ሽሙ፣ እንዳ ሜሬንግ ዝሰርሕ ጥርሙስ ዝሰርሓሉ እዩ። ንዓሞ በዚ ንቀልቀል። ኣሃ፣ ካብኡ እዩ ዝስራሕ ነይሩ። እወ፣ ብኡ እዩ ዝስራሕ ነይሩ። ኣበይ ኣሎ እቲ ቦታ ሕጂ? ሕጂ ጻዕዳ ሓመድ እዩ ከምጽእ ተበጊሱ ጸላኢ ኣብ 76 ተበጊሱ ጻዕዳ ሓመድ ንእንዳ ሜሬንጊ ዝኸውን ሑጻ ኣሎ። ጻዕዳ ሑጻ ኣብዚ ቅድሜና ኣሎ። ሕጂ ክንሪኦ ኢና። ተኺሎ ከይበጻሕካ ኣብዚ ክነጅኡ ኣሎ። ግዜ ተረኺቡ። እዚ ካብ መረታ ሰበነ ዝወረደ ማለት ድዩ? እወ፣ ካብ መረታ ሰበነ ዝወረደ፣ ብኡ እዩ እቲ ታሽሙ እቲ ጎቦታት፣ እዚ ንሪኦ ዘለና ጎቦታት እዩ። ዓረ እዩ እቲ ቦታ። ንእግረ መንገድና A5 ብኸመይ ድየ ዘኪረያ? ቀደም ንኣሽቱ ቆልዑ ኮለና 98፣ 99 ከባቢ፣ 99 እያ። ኣብዚ ካብ ሓዳስ ዓዲ ነብሪ ናብዚ እምበይቶ ትበሃል ዓዲ ኣላ። ኣብታ እምበይቶ ክረምታዊ ማእቶት ነርና። ሕጂ እታ ሩባ ሰበነ ዝበልኩኻ እሳ እያ፣ እታ መረታ ሰበነ ትብልሲ፣ ብኸመይ ሩባ ሰበነ ዝበሃል ሕጂ እቲ ብቐንዱ እቲ ናይ ማይ ዓይኒ ሩባ፣ ማይ ዓይኒ ክንበጽሖ ኢና። በዚ ዝወረደ እዩ ሩባ ሰበነ ዝበሃል፣ ዓብዪ ሩባ እዩ። እቲ ንማይ ዓይኒ ዝወርድ ሩባ እዩ። መዓት ጀራዲን፣ መዓት ታሽሙ ዘለዎ። ፓፓዮ ኩሉ ዘለዎ። ሕጂ እዛ መርበት ትብለካ ዘለኹ ግን ኪኖ ገኒ ሰባ ሕልፍ ኢልካ ዓዲ ኣላ በዚ እታ ቀንዲ ቦታ ናይ ትብሎ ዘለና። ሕጂ እቲ ዕላማ ደርጊ ካብኡ ሑጻ ከምጽእ እዩ እቲ ዓላምኡ። ሑጻ ንእንዳ ሜሬንግ ዝኸውን ከምጽእ እዩ ተበጊሱ። እዚ ከኣኒ ክንደይ ወተሃደር ኣሎ ዝበሃል ወተሃደራት ኮማንድስ ዘሎ ዝበለ ኮማንድስ ኣኻኺቡ ዘለዎ ሓይሊ ኣኻኺቡ እዩ ናብዚ ወፊሩ። ኣብዚ ዓሚቑ እዚ ምስ በጽሐ ግን እዚ ትሪኦ ዘለኻ ጽርግያ እዚ ቅድሜና ዘሎ ካብኡ ሓሊፉ ጎሊማ ዝበሃል ኣሎ ኣብቲ ቦታ ክንከዶ ኢና፣ ደሓር ክንሪኦ ኢና። ኣብኡ እዩ ተሰትዩ፣ ኣብኡ እዩ ተሪፉ። እዚ ሕጂ በዓል ጎደይቲ ከምዚ ኢሉ ከኣ እዚ ተረተር እዚ ከኣ ተጋደልቲ እዮም ሒዞሞ ነይሮም። ኩሉ ስጋዕ ደብሪ፣ ደብሪ ኣላ። ኣብዚ ደሓን ክንሪኣ ኢና፣ ሽዑ ደሓር ክንድይብ ኢና። ሕጂ እዚ ጎደይቲ በቃ ኣነ ንባዕለይ ኣብኡ ስለ ዝነበርኩ እየ ሽዑ። ጎደይቲ ኣነ ዓደይ እዩ ጎደይቲ፣ ጎደይቲ እንዳ ኮታተ እዩ። ኣብኡ ዝዓበኹሉ እዩ ኣነ። ኣብኡ እየ ዓብየ። ዓደይ እዩ ክብሎ ክእል እየ። እምበርከ ኣብኡ እየ ዓብየ። እወ፣ ምስ ኣኮታተይ እየ ኣነ። ሕጂ ኣለኒ። ሕጂ ሽዑ ኣለኹ፣ ኣብዚ ኣይወጻእኹን ንሜዳ። ኣለኹ ስለ ዝነበርኩ ሽዑ። ኣብ ዓመቱ ወጺኻ ማለት ድዩ? በቃ ኣብ ዓመቱ እየ ወጺአ። 77። እወ፣ 77። ሕጂ እዚ ኩሉ ዓድታት እዚ በዚ ኣትዩ መውጽኢ ስኢኑ ነጆ። ናብዚ መውጽኢ ምስ ሰኣነ፣ በርከ ተደምሲሱ እዩ ዝኣክል ምስ ተጠቕዐ፣ መውጽኢ ነስመራ መምለሲሲ ካብዚ ክምለስ ኣይከኣለን፣ ኣይክእልን እዩ። ምኽንያቱ በዝን በዝን ድብያ ኣለዎ። ስለዚ ረዳት ሓቲቱ ካብ ኣስመራ። እወ፣ ሕጂ እቲ ረዳት መዓት ታንክታት ሒዙ እዩ መፂኡ። ነዚ ከውፅእ ማለት እዩ። በዓል ቡሹ፣ ቡሹ ዝመርሖ እዩ ነይሩ። ቡሹ፣ ቡሹ፣ ኮሎኔል ቡሹ ዝበሃል ነይሩ፣ ናይ ደርጊ። እወ። ንዕኡ ከውፅኡ እዮም ካብ ኣስመራ ረዳት መፂኡ። እወ። እዚ ረዳት እዚ ሕጂ ሕንሕነ ናይዚኦም ኣበይ ዕሊቦ? እዘን ዓድታት፣ እዘን ገለ ሓመስ ብምሉእ እዚ ዓድታት ኣቃፂሉ፣ ሽዑ ኣውፂእዎ ማለት እዩ። ኣብዚ መፂኦም፣ ኣብዚ እዚ ስፖርት እዚ ተጠቒሞምሉ እዮም ሽዑ። ኣብዚ ኮይኖም ንዕኡ ጉልባብ እንዳገበሩ ኣውፂኦሞ ማለት እዩ። ፃዕዳ ሓመድ ኣይረኸበ፣ ዋላ ፃዕዳ ሑፃ ኣይረኸበ። ሳንቲም ዘይብሉ ገረውረው እንዳለ እዞም ኩለን መኻይን ኮለኛ መካይን ሒዙ ወሪዱ ጥርሐን ተመሊሰን ንደቂ ኣምሓራ ኣትየን። ካብ ደቂ ኣምሓረ ሞቱን ቁስሉን ኮይኑ ተሪፉ። እዋ፣ ኣብኡ ሞቱን ቁስሉን ኮይኑ ከም ዘይከውን፣ ከምፅእ ከም ዘይክእል ሑፃ ተኣማሚኑ ወፂኡ ማለት እዩ። ኣረጋጊፁ ተመሊሱ። ሕጂ ተመሊሱ ኣብ ክንዲ በዚኣ ገይሩ ዝምለስ ንደቂ ኣምሓረ ነስመራ ሕፍረት ተሰሚዕዎ። ሕፍረት እዩ። በዚ ተመሊሱ ጥራሕ እዩ ክምለስ። ሓፊሩ። በዚ ገይሩ፣ ብዓዲ ቀይሕ ገይሩ፣ ብትግራይ ገይሩ፣ ብከምዚ ገይሩ፣ ብሰራየ ገይሩ ተጠዋዊ ኣትዩ ከዳናግር ማለት እዩ። ነቲ ህዝብስ ከዳናግሮ እያ እዩ። እዚ ጥራሕን ገረውረው እንዳበላ ኣስመራ ኣትየን። ኣስመራ እትው ምስ በላ ቡሹ ሓሪቑ፣ ብጣዕሚ ሕማቕ ተሰሚዕዎ። ሽዑ ሕነ ሕነ። ደሓር እንታይ ኢሉ? ጭሕምኻ ተላጸዮ እባ ገለ መለ ኢሎሞ። ጭሕመይ ሻዕብያ ከይደምሰስኩ ጭሕመይ ኣይላጸን እየ። እ? ሃይለ፣ ኣብዚ ዲኻ ዘለኻ ተባሂሉ ሽዑ እቲ ዝግበር ገይሮሞ ማለት እዩ። ሓራይ ፍቱዋት ተኸታተልቲ፣ ከምዚ F5 ክጠቕሶ ዝጸንሐ፣ ካብቲ ታሪኽ ዘለና ዓብ ታሪኽ ንእሽተይ ቁንጭል ኣቢሉ እዩ ታሪኽ ናይዚ ከባቢ ክነግረና ጸኒሑ፣ ብጭልፋ ማለት እዩ። ካብ ባሕሪ ብጭልፋ እዩ እቲ ታሪኽ ከምዚ ንፈልጦ። ስለዚ ንእግረ መንገድና እቲ ታሪኽ እንዳዳህሰስናዮ ክንከይድ ስለ ዘለና እዩ። ሕጂ እንታይ እዩ፣ ብግፍዒ ተመጺኻ ኣብ ሙሉእ ሃገር ብጸላኢ ዘይተፈጸመ ግፍዒ የለን። ካብ ቀደም፣ ካብ ጥልያን ጀሚርካ፣ እንግሊዝ፣ ሃይለ ስላሴ፣ ደርጊ ዘይተፈጸመሉ ግፍዒ ዝኾነት ሓንቲ ሜትሮ መሬት ናይ ሃገርና ብግፍዒታት ዝተፈጸመላ። እንደገና ኸኣ ነፍሲ ወከፍ ስጉምቲ ናይ መሬት ናይ ኤርትራ ከኣኒ ጅግንነት ዝተፈጸመላ፣ እዛ ሃገር እዚ ክውን ክኸውን ጅግንነት ዝተፈጸመላ ቦታ እያ እሞ፣ ስለዚ ካብቲ ባሕሪ ብጭልፋ እዩ F5 ክነግረና ጸኒሑ። እዚ ከባቢ ከም ዝትፈልጡ፣ ዝክብለኩም ጸናሕካ ዓቢ ታሪኽ ዘለዎ እዩ። ስለዚ ጉዕዞና ሕጂ ካብዚ ጎቦ ናይ ማይ ሑጻ ወሪድና፣ ናይ ፎርቶ ማለት እዩ፣ ወሪድና ንማይ ዓይኒ ገጽና ንኸደሉ ይኸውን። እቲ ቦታ እናጠቐስናዮ ስጋብ ተኺሎ ከባቢ ክንበጽሕ ኢና። እቲ ግዜ እንዳኸደና እዩ። ክመስየና ድዩ? ብምሸት ዲና ክንስእሎ? ከመይ ኢና ክንገብሮ? ክንጎይ ኢና ክንፍትን። ሰዓት 3:30 ኮይኑ ኣሎ። ስለዚ ንሕና ንቕልጥፍ ኣለና፣ ንስኻትኩም ከኣ ሰዓቡና። ዝኾነ ርእይቶ ተሊኩም ከኣ ኮመንት ጸሓፉ፣ ሳብስክራይብ ከኣኒ። እንታይ ኢለኩም ነይረ? 100 ሚእታዊት ከብጽሓ ኢለኩም ነይረ። ጽቡቅ ጌርና ኣናላይዝ ክንገብራ ኢና። ክንደይ ሚእታዊት በጺሓ ኣላ ክሓቶ እየ ነቲ ቻነል ማለት እዩ። ስለዚ 100 ሚእታዊት ከብጽሓ ኢለ ፈኪረ ስለ ዘለኹ፣ ብፍላይ ኣብዛ 2026 ኩሉ ሰብ ሳብስክራይብ ክገብር፣ ናብ ኩሉ ክባጽሕ ከኣ ሼር ክገብሮ በዚ ኣጋጣሚ እዚ ለበዋ ይሕልፍ። ዲያም። ዲያም። እዚ ተኺሎ ዝበሃል ቦታ ክንበጽሖ ኢና። እዚ ኩሉ ደሓር ኣብኡ ቴድረር ዝበሃል ዓድታት ኣለዋ። በዓል ዓዲ ነብሪ፣ ዓዲ መኸዳ፣ ገንሰባ ዝበሃል ዓድታት ኣለዋ። ቀርጺ ቀንጠ ዝበሃል እውን ናብ ሸነኽ እዛ ዓዲ ጎልጎል ትበሃል እውን ኣላ። በዚ እሱ ክንከዶ ኢና ደሓን። ጎልጎል ሃዘሞ ዝበሃል ሕጂ ካብዛ ተኺሎ፣ ካብ ተኺሎ ንንዮ ዘሎ ሰጥ ዝበለ ጎልጎል፣ ዘይውዳእ ጎልጎል፣ ጎልጎል ሃዘሞ ዝበሃል ኣብኡ ከይድና ብኡ ክንስእሎ ኢና። ሓራይ F5 እዚኣ ጎደይቲ ኢልና እንዲና ንውድእ ኢና ዘለና፣ ንወርድ እውን ስለ ዘለና ንዓይኒ ገጽና ኣኹልና ኣብዚ ዝባን ኮለና፣ እዋ። እዚ ዝነበረ ሑጻ ጻዕዳ ሓመድ ክምጽእ፣ ጻዕዳ ሑጻ ከምጽእ ዘጋጠሞ ደርጊ ዘጋጠሞ ስዕረት ክትገልጸልና ጸኒሕካ። ሽዑ ተዘይተጋግየ ኣብ ዓሞት ኢኻ ሜዳ ወጺኻ ማለት ተሰሊፍካ። ስለዚ ኣብዚ ከባቢ ኢኻ ነይርካ፣ ኣብዚ ከባቢ ኢኻ ተወሊድካ። ብልክዕ ኣበይ ነይርካ? ክትወጽእ ከለኻ በየን ወጺኻ? ነይሮምኻ ድዮም ብጾት? ክትወጽእ ከለኻ በይንኻ ዲኻ ሽዑ ተሰሊፍካ? ልክዕ ብሩባን ጎቦን እውን ኣብኡ ስለ ዘለና፣ ንሪኦ ስለ ዘለና፣ በየናይ ሓሊፍካ፣ በየናይ መንገዲ፣ ሓንቲ ብሓንቲ ክትነግረና እሞ፣ ንእግረ መንገድና ጥቕስ ከነብሎ እውን ስለ ዘለና፣ ታሪኽ እውን ስለ ዝኾነ፣ ናብ ካልእ መደብና ክንከይድ። ግርም ኣለኻ። ሕጂ ኣነ ኣብዚ ከባቢ ጎደይትን ደብሪ እንዳ ሩባ ደብሪ ዝበሃል ኣሎ። ሕጂ ክንከዶ ኢና፣ ድሓን ክንሪኦ ኢና። ኣብኡ እየ ዓብየ። ኣብኡ እቲ ስራሕ ፋብሪካ እዩ ነይሩ፣ እንዳ ኖራ እዩ ዝበሃል ነይሩ። እንዳ ኖራ፣ ኖራ ዝፈርየሉ ቦታ እዩ ነይሩ። ድሓር ካብዚ ነስመራ ደይቡ ማለት እዩ። ብዓበይቲ እዛ እንዳ ኖራ ንብላ ሕጂ ኣስመራ ዘላ ናይዚ ጨንፈር እያ ማለት እዩ። ስለዚ እዛ እንዳ ኖራ እዚኣ ካብዚ እዩ መበገሲኣ። ስለዚ ኣብኡ እየ ዓብየ ኣነ። ብንእሽተይ ከለኹ ዳርጋ ወዲ 10 ዓመት ከለኹ እየ ኣብኡ ዓብየ፣ ኣብዚ ደብሪ። ኣብኡ እየ ዓብየ፣ እንዳሰራሕኩ ሰራሕተኛ እየ ማለት እዩ። ኣኮይ ከዓኒ፣ ኣኮይ ሓላፊ ስለ ዝነበረ ናይቲ ካምቦ ናይቲ ስራሕ ብምሉኡ፣ ናይቲ ስራሕ ሓላፊ ስለ ዝነበረ፣ ፍራንኬት ሮስ እየን ዝበሃላ ነይረን እተን ናቱ እቲ ፋብሪካ ሓለፍቱ። ጠላይን ክልተ እዮም። ፍራንኬት ሮስ ዝበሃሉ ነይሮም። እዚ ፍራንኬት ሮስ ነዚ ኣኮይ ሙሉእ ሓላፍነት እዮም ሂቦም ነቲ ደብሪ። ባዕሉ እዩ ዘካይዶ ነይሩ ማለት እዩ። ስለዚ ኣነ ድሕሪ 75 ጠጠው ምስ በለ ስራሕ፣ ስራሕ ጠጠው ኢሉ ድሕሪ 75፣ ምኽንያቱ መካይን ተዓጽዩ፣ ብሎኮታት ኩሉ ምስ ኮነ፣ ሰብ ምቕታልን ምሕራድን ምስ ኮነ ኣስመራ፣ ዳርጋ ዝስራሕ ስራሕ ኩሉ ጠጠው ኢሉ እዩ። ኩሉ ጠጠው ኢሉ፣ እቲ ምስ ተረፈ ኣነ ነቲ ገዛ ኣብኡ እየ ሓላዊ እየ ኣነ ነይረ ማለት እዩ። ኣብኡ እየ፣ ካብኡ ኣይተላቐቕኩን። ካብኡ ኣብኡ ይሸቓቐጥ ገለመለ ነይረ ኣብኡ ከለኹ። ሕጂ እውን ኣብታ መገዲ ክንሪኣ ኢና፣ ኣብኡ እንዳ ሻሂ ገይረ ደሓን ከርእየኩም እየ ዳሕራይ። ኣብቲ መገዲ እንዳ ሻሂ ገይረ፣ እዚ ኩሉ ሸቃጣይ በዚ ዝሓልፍ ካብ ጾሮና ዝመላለስ ሻሂ እንዳፍላሕኩ ለይትን መዓልትን ሻሂ ይሸይጥ ነይረ። ኣብቲ እዋን እቲ ማኪና ዝበሃል ስለ ዘየለ፣ ብኣድገ በቕሊ ንግዲ ካብ ጾሮና እዩ ነይሩ። ጾሮና ልክዕ ወደብ እዩ ነይሩ ሽዑ። ልክዕ ወደብ እዩ። ምኽንያቱ ካብ ኢትዮጵያ ብኸምኡ ብኣድገ በቕሊ ይመጽእ፣ ካብኡ ኸዓ ኤርትራውያን ተቐቢሎም ከዓኒ ነጆ ነስመራ የደይብዎ። ኩሉ ኣስመራ ደቀምሓረ ማዕዳጋ፣ እዚ ኩሉ ዕዳግኡ ኩሉ ካብ ጾሮና እዩ ዝኸይድ ነይሩ። ኩሉ እዚ ዓድታት፣ ብምሉኡ እዚ ዓድታት ዘይሽቅጥ ኣይነበረን ሽዑ። ብምሉኡ ለይትን መዓልትን እዩ ጽርግያ ሰብ ዝኸይድ ነይሩ። ስለዚ እንዳ ሻሂ የድሊ ስለ ዝነበረ፣ ኣነ ድማ ንዓ ተጠቒመ ኣብታ ጽርግያ ኣብኣ ብባራካ ገዛ ሰሪሐ ንእሽቶ እንዳ ሻሂ ይገብር ነይረ። ሙሉእ ለይቲ፣ ሙሉእ መዓልቲ ሰብ ዕረፍቲ የብሉ። ዕረፍቲ የብሉ። ከይበልዐ ከይሰተየ ከዓ ክኸይድ ኣይክእልን። ድኻም ኣሎ፣ ጥሜት ኣሎ። ብጣዕሚ እዮም ታሽሙ የዕርፉ ነይሮም ማለት እዩ። ኣብኡ የዕርፉ፣ ኣብኡ ይሓድሩ፣ ኣብኡ የዕርፉ። በሊዖም ሰትዮም ይብገሱ። ነጆ ዝኸይድ ነጆ ኸይድ፣ ናብዚ ዝመጽእ ጽዒኑ ነጆ ሓልፍ። ከምዚ መተሓላለፊ ስለ ዝነበረ እዚ ጽርግያ እዚ፣ ከምኡ ሰርሕ ነይረ። ብድሕሪኡ ኣነ ተወዲበ እየ ዘለኹ፣ ሽዑ ውድብ ኣለኹ፣ ግን ክኸይድ ተገዲደ። ክነብር ዘይክእለሉ ደረጃ እዩ በፂሑ። ምኽንያቱ ናይ ጀብሃ ኩነታት ነይሩ። ምስ ናይ ጀብሃ ኩነታት ሓፋሽ ውድባት ኮንካ ኣብዚ ኣብ ውሽጢ ጀብሃ ክትነብር ከቢድ እዩ ነይርዎ። እንታይ ሽሙ ስቓይ ነይርዎ እዩ። ስለዚ ከይድ ተፈንጢሰ ኣነ ካብዚኣ ሽዑ በዛ ዝባን ዓድ ቴድሮስ ትበሃል ጎቦ ብኣ ወፂኤ በይነይ። በይነይ በዚኣ ገይረ፣ በዚኣ ገይረ መገዲ ገዲ በዛ ማሕፃ ገይረ፣ በዛ እግሪ ገይረ ማዕደጋ ኣትየ። ካብ ማዕደጋ ደቀምሓረ ሽዑ ደቀምሓረ ሓራ ወፂኣ ኣላ። ሓራ ወፂኣ ነይራ ደቀምሓረ፣ ደቀምሓረ ኣትየ ማለት እዩ። ብኣ ገይረ ንዓላይ ብኡ ጌርካ ሽዑ ንሳሕል። ንሳሕል። ብጣዕሚ። ስለዚ ምስዚ ቦታስ ፍሉይ ተዘክሮ እዩ ዘለካ ማለት እዩ። ብጣዕሚ፣ ብጣዕሚ። ሕጂ ሽዑ እቲ ዕግርግር ዝነበረሉ ግዜ እውን ነይሩ። እቲ ዋላ ኣስመራ ስራሕ ኣይነበረን፣ ቀሲንካ ዘይትሰርሓሉ፣ ዕግርግር ሰብ ብፍቐዶ ጎደና ዝርሸነሉ፣ ዝቕንጸለሉ ዝነበረ ግዜ እዩ። ኣቐድም ኣቢለ እውን ጥቕስ ኣቢለ ነይረ ኣነ ኣብቲ ዝሓለፈ መደባት። ገዛና ከምኡ ነይሩ፣ ኣብ ኣኽርያ እዩ ነይሩ ገዛና ኣጋጣሚ። ዕግርግር ምስ ነበረ፣ ሙሉእ እቲ ኣብ ከተማ ዝቕመጥ ዝነበረ መእተውን መውፅእን ምስ ሰኣነ፣ ድስቲ ኩስኩስቲ፣ ድኳ መንበር ገለ ሒዝካ ኣብ ዓረባ ጌርካ እዩ ዓድኻ ትሃድም። ብኸምኡ መንገዲ ከዓ እቲ ስድራና ማለት እዩ፣ ናተይ ስድራ ሃዲሞም ንዓዲ ከይዶም ማለት እዩ። ብድሕሪኡ ኣብኡ ተወሊድና ዓቢና፣ ደቂ ዓዲ ኮይንና ማለት እዩ። ሕጂ እቲ ጽልዋ ናይቲ መግዛእቲ ዝነበረ ንኩሉ ዘይተንክፎ፣ ንኩሉ ሰብ እዩ ተንኪፍዎ፣ ንኩሉ። እዚኣ ናይ ውጡሕ ከዓኒ ንእግረ መንገድና ጥቕስ ኣቢላ ጸኒሐ። ኣብ ናጽነት ዝነበረ ደማዊ ኲናት ዝተኸፍለሉ ባሊጋይ ንዓይ ማለት እዩ። ንዓይ ናይ ክርስትና ኣቦይ ኣብዚኣ ተሰዊኡ፣ ሓይለኣብ ዮሃንስ መብራህቱ ዝበሃል ወዲ ኣቦይ ቀሺ ሃንስ መብራህቱ፣ ሓይለኣብ ኣብዚኣ እዩ ተሰዊኡ። እዛ ውጡሕ ትብል እታ ናይ ሓርበኝነት ወረቐት ክሳብ ሕጂ ዝክራ ውጡሕ ትብል ብኸምኡ እየ እውን ዘኪረዮ። ስለዚ ነፍሲ ወከፍ ስድራ ናይ ኤርትራ ነዚ ሃገር እዚ ዘይከፈሎ መስዋእቲ፣ ነዚ ሃገር እዚ ዘየሕለፎ መከራ፣ ነዚ ሃገር እዚ ዘየሕለፎ ሽግር የለን። ስለዚ እዚ ሃገር እዚ ኣማጻጽኡ ብግቡእ ተረዲእና፣ እዚ ሃገር እዚ ክብሩን ናጽነቱን ዶቡን መሬቱን ባሕሩን ዓቂቡ ንዘንት እለት ዝሰጋገረሉ መንገዲ ናይ ኩላትና ሓላፍነት ታሪኽ ኣብ ምዕቃብ ነፍሲ ወከፍ ስጉምቲ ናይ ኤርትራ ታሪኽ ስለ ዝኾነ ነፍሲ ወከፍ ሰብ ከኣኒ ታሪኹ ኣብ ማሕበራዊ ሜድያ ክዝርግሕ፣ እቲ እንዳዘንበዐ ዝኸይድ ዘሎ ብኻልእ ቴክኖሎጂ AI እንዳሓወስካ ዝግበር ምዝንባዕ ናይ ታሪኽ ናይ ብሓቂ ኣብኡ ኮይና ኢና ንኣብነት ንዛረቦ ዘለና ኣብዚ ቦታ ጅግንነት ዝተፈጸመሉ ቦታ። ስለዚ ኣብ ማሕበራዊ ሜድያ ነጠፍቲ ሰባት ከኣኒ ነዚ ታሪኽ እዚ ናብ ወለዶታት ዝሰግረሉ፣ ምኽንያቱ ጽባሕ ንግሆ ዝመጽእ ወለዶ መወከሲ እዩ፣ ካልእ የብልናን። ዋላ ኣብ ናይ ኢንተርነት እንድሕር ኣክሰስ መጺኻ፣ ብጉግል እንድሕር መጺኻ፣ ታሪኽ ኤርትራ መን እያ እንድሕር ተባሂሉ፣ ብምሉእ እቲ ታሪኽ ብስኑድ መንገዲ ክጸንሕ ክኽእል ኣለዎ። ስለዚ ኩሉ ሰብ ነናቱ ዓሸራ እንድሕር ደኣ ኣቐሚጡ፣ እቲ ታሪኽ ናይ ኤርትራ፣ ጅግንነት ናይ ኤርትራ፣ መሬቱን ባሕሩን ኣየሩን ናብ ወለዶታት ቀሲኑን ተኸቢሩን ዝነብረሉ፣ ዝሰጋገረሉ መንገዲ ኣብ ምፍጣር ናይ ኩልና ሓላፍነት እዩ እሞ፣ ህድሞና ነባሪት በዚ ኣጋጣሚ እዚ ኩሉ ነፍሲ ወከፍ ታሪኽ፣ ንእሽተይ ዛንታ ዝበሃል የለን ኣብ ኤርትራ። ኩሉ ታሪኽ፣ ኩሉ ዛንታ ብግቡእ ናብ ደቅና፣ ደቂ ደቅና፣ ናብ መዛኑና ነሕልፈሉ መንገዲ ክንፈጥር ህድሞና ነባሪት በዚ ኣጋጣሚ እዚ ሓደራ ትብል ኣላ። ጉዕዞና ገና ቀጻሊ እዩ። ኣጆኻ ዝወደይ፣ ኣጆኻ እስኪ፣ በሎ እስኪ። ሕጂ እንታይ እዩ ከምዚ ኣያና ገዲም ተጋዳላይ ተማርያም መብራህቱ F5 ክጠቕሶ ዝጸንሐ ታሪኽ፣ ኣነ እውን ንባዕለይ ኣብዚ ቦታ እዚ መጽየ፣ ከም ዝመስል ዛንታና፣ ከም ዝመስል ክብርታትና፣ ከም ዝመስል መሬትና ክብል ናይ ብሓቂ ኣዝዩ ክብሪ እዩ ዝስምዓኒ። ስለዚ ክብርስ ክስምዓኒ ከሎ ከኣ ነዚ ነገር እዚ ንኽፈጥሩ ህይወቶም ዘወፈዩ፣ ኩሉ ህዝቢ እውን ከልበትበት ዘሕለፈ፣ ሽግር ዘሕለፈ ክብርን ሞጎስን ይኹኖም እናበልኩ፣ እቲ መደብና ንቕጽል ኣለና። F5 ካልእ ትውስኾ ነገር እንታይ ኣሎ? እወ፣ ኣለሃኒ ዝውስኻ ንእሽቶ ኣለሃኒ። ኣብዛ ማዕደጋ፣ ኣብ ማዕደጋ እዚ ነዚ ከውፅእ ኢሉ ዝመፀ ሰራዊት እንታይ ገይሩ? ኪዳነ ሓኪም ዝበሃል ሓኪም ነይሩና፣ ናይዚ ከባቢ ብጣዕሚ ኣዝዩ ፍቱው ክኢላን ናይ ብሓቂ ክኢላ ሓኪም። እሱ ከምዚኣ ኢሉ ተሒዙካሲ ናይ ብሓቂ እቲ ህዝቢ እምነት ገይሩሉ ናይ ብሓቂ ተኣሽሙ ዝገብር እዩ። ሕጂ ወዱ ተጋዳላይ ነይሩ፣ ወዲ ኪዳነ ሓኪም ነይሩ። እሱ እውን ንባዕሉ ሓኪም ናይ ጋንታ እዩ ኮይኑ። ሕጂ ገለ መድሃኒታት ይህብ እዩ ገለ ተባሂሉ ግዲ ተጠርጢሩ ኮይኑ፣ ጸላኢ ነዚኣ ሰሚዑ ምጻእ ኣቢሎም ኣብታ ሕክምና ልዕሊ 21 ድዮም 22 ሰባት ተዘይተጋግየ፣ ቁጽሪ ክጋገ ክእል እየ፣ ዝኾኑ ሰባት ኣብኣ ተረሺኖም። ምስ ኪዳነ ሓኪም ሓዊሶም ማለት እዩ። ኣብኡ ክረኣዩ ዝጸንሑ ሕሙማት እዮም ማለት እዩ። እዚኦም ዝብለኩም ዘለኹ እንደይ ሰብ ህልቂት ኣብዚ ማዕደጋ ተረሺኑ መዓት ህዝቢ። ሽዑ በቃ እንዳ ኪዳነ ሓኪም ብምልኦም ብገዝኦም እዮም ተጋደልቲ ኮይኖም። ብገዝኦም። ዋላ ኣደይ መን ሽሙ ትበሃል ባህሊ ነይራ፣ ሰይቲ ኪዳነ ሓኪም ትፈልጥዋ ኢኹም። ደራፊት ነይራ፣ ተዋሳኢት ነይራ። ባዕላ እዛ ፓይሎት ጓል ኪዳነ ሓኪም ጓሉ እያ። ኣቦኣ እዩ ማለት እዩ ዝብለኩም ዘለኹ። ደቂ ኪዳነ ሓኪም ብምልኦም ተጋደልቲ ኮይኖም፣ በርከ ተኣሽሙ ኮይኑ ተቓሊሶም ከኣ ኣትዮም። መቸም ዝተሰውኡ ህልዉ ይኾኑ ድዮም ኣይኮኑን ኣይዝክርን እየ፣ ግን ኩሎም ተጋደልቲ ኮይኖም፣ ዋላ ሰበይቶም ዋላ ሰብኣዮም እንዳ ኪዳነ ሓኪም ከስፍሮም ኣይክእልን እያ። እወ፣ እዛ ታሪኽ እዚኣ ሕጂ ቁሩብ ሸፈፍ ከይብላ ኢለ እየ፣ ከዘኻኽራ ኢለ እየ። ብጣዕሚ ጽቡቕ፣ ብጣዕሚ፣ ብጣዕሚ ጽቡቕ። ካልእ ናይ ኣቦኻ እውን ሸፈፍ ዝበልካያ ኣላ መስለኒ። እወ፣ ናይ ኣቦይ ከኣ ጽቡቕ ኣለኻ። ብዝኾነ ኣቦይ ኣብ ከተማ ከይዱ ሓብቱ ክርኢ ወይ ቤተሰቡ ክርኢ ኢሉ ንዓዲ፣ ካብ ዓድስ ንከተማ ምስ ከደ፣ እዚ ቡሹ ምስ ኣተወ ጭሕመያ ኢላ ጽን ኢሉ ምሽ ኣታዊ ገይሮሞ ኢልና። ናይዚ ሕነ፣ ሕነ ናይዚ ልዕሊ 40 50 ዝኾኑ ሰብ ዝረኸቦ ኣብ ሜዳ ረሺኖሞ እዮም። በቃ ተረሺኑ እዩ። ሕነ እዚ ማለት እዩ። ኣብ ጎልጎል መዓት ሰብ ተረሺኑ ሽዑ ኣቦይ ካብኣቶም እዩ። ኣቦይ ሕጂ እዞም ዓዲ ዘለዉ ከተማ ኣሎ እንዳበልዎ፣ እቶም ከተማ ዘለዉ ከዓ ንዓዲ ከይዱ እዩ ተባሂሉ ኣብዚ ሓዲግ መዲግ እዚ ኣብቲ እዋን እቲ ተረሺኑ ማለት እዩ። ተረሺኑ ኣበይ ከም ዝኣተወ ተኣሽሙ። ሽዑ እንታይ እዮም ገይሮም? ጠዋሊ ኣርዮም ኣርዮም እቶም ሰብ ዝረኸቡ ሽዑ ሽዑ ብውዕዩ ሰብ ዝረኸቡ ተረኺቦም ተፈሊጦም እዮም። እቶም ሰብ ዘይረኸቡ ሽዑ ዘይበሉ ግን ኣብቲ ግሬቶ ፅዒኖም፣ ኣብቲ ግሬቶ ፅዒኖም በዚ ቁሸት፣ ናይ ቁሸት መገዲ ኣብቲ ልክዕ ኣብቲ ቁሸት እዚ ትራክሲ ዝበሃል ኣብኡ ብዶዘር ፍሒሮም ኣብኡ ቀቢሮም ማለት እዩ። ስለዚ ኣነ እውን ሽዑ ኣቦይ ዝሰኣንኩሉ እዋን እዩ ማለት እዩ። እወ፣ ካብቲ ግዳይ ግፍዒ ናይ ጸላኢ ዝኾነ ስድራ ኢኻ ማለት እዩ። ናይ ብሓቂ ኣጨኪንና እዩ፣ ኣሕሪንና እዩ። እወ፣ ግፍዒ ክገብር ማለት ግፍዒ ዝገደደ ኢኻ ንዓኻ፣ ንዕኡ ይስሕና ነይሩ ጸላኢ። ንህዝቢ ኤርትራ መሊሹ የጨክኖን ይሕሮን እምበር፣ ይሕርኖን እምበር፣ ኣይ፣ እወ፣ ፈሪሑን ጃጅዩን ኣይፈልጥን እዩ ህዝቢ ኤርትራ። እወ። ስለዚ ኤፋይፍ የቐንየልና፣ ሓደ ዓቢ ዝኾነ ታሪኻ ከተዕልለና ጸኒሕካ። ሕጂ እቲ ግዜ እውን ይኸደና ስለ ዘሎ ናብ ካልእ መደብና እንዳቐጸልና ኢና። ፍቱዋት ተኸታተልቲ ንኸይድ ኣለና፣ ሰዓቡኒ። ያሞ ኤፋይፍ። ኣቦዬ ኣቦይ ኣቦዬ ኣቦይ ይዝከረካ ኣለኹ ኮሪዐ፣ ንስምካ ጽዋዕ ኣለኹ ነቢዐ። ይዝክረካ ኣለኹ ነቢዐ፣ ንስምካ ጽዋዕ ኣለኹ ኮሪዐ። ኮሪዐ፣ እወ። ወረ ክንደይ ኣፍሪስዎ እንግሊዝ፣ እንግሊዝ ኣፍሪስዎ ነዚ። እንግሊዝ ኣፍሪስዎ። ዋ። ጆ፣ ዲያም። ኣበይ ከይደ ደኣ ኣለኻ፣ ምስ ደምካ ኢኻ ዘለኻ። እዚ እሞ እንታይ ድኸሙ? ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ወዲ ዞም ጀጋኑ፣ ዞም ጀጋኑ፣ ብዘይሕለል ወኒ እንዳተላዕሉ፣ ኣብ ጉንደት ማይ ኣጣል ዝገጠሙ፣ ኣብ ደጎሉ ጉራዕ ዝገጠሙ፣ ኣብ ናኹራ ብማሕዩር ዝሃጠሙ፣ ወኒ ኣቦታት ጓና ከይኮርዓሉ፣ ጅግንነቶም ውረስ ኣቕልበሉ። ጎበዛይ። ጎበዛየ፣ ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ትሰቲ ማይ። በረኻ እንዳቦኻ ሳይቤት እንዶ፣ ሰንሰለት ኣኽራናት ኣይዕርዲ እንዶ፣ ኣብ ጸጣሕ ጎላጉል ዘይትዕንድር፣ ኣብ ዓሚቕ ስንጭሮ ዘይትምድር፣ ስለምንታይ ኣታ ትብል ሽቑርር፣ ማይ ከብድኻ ሓቒፍካ ትሓድር፣ ኣብ ጎኒ የሕዋትካ ዘይትወፍር፣ ጎበዛይ፣ ቲሪ፣ ጎበዛየ፣ ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ትሰቲ ማይ። ጎበዛይ ዓዲ ኣቦኻ ሓሉ፣ ደቂ ሓኻ ቀላይ ይስተያሉ፣ ደቂ ጣልካ ጠጠ ምብላዓሉ፣ ጸሓይ ብራቕ ሸዊት ትርእየሉ፣ ሸኻ ለምለም ዝተነጽፎ ሰቲ፣ ክቡር መሬት ካብ ቀደም ካብ ጥንቲ፣ ተኸላኸል ክትሓፍስ ምህርቲ። ጎበዛይ፣ ዲሪ፣ ጎበዛየ፣ ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ትሰቲ ማይ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ትሰቲ ማይ። ጎበዛየ፣ ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ትሰቲ ማይ። ኤፋይፍ፣ ኤፋይፍ፣ ኤፋይፍ ክበሃል ከሎ፣ እዛ ደርፊ ክትዝከር ኮላ ወይ ክትደርፋ ኮለኻ በይንኻ እንታይ ትዝክር? ንመን ትዝክር እስከ? እዚኣ ዝዝክሮ ሓደ ጅግና ዝኾነ ስነ ጥበባዊ ብርሃነ ሃብተጽዮን ይበሃል። ወይ ከዓ ደሓር ከዓ ንሕና ዓማ ኢና ንብሎ። ደሓር ከዓ ኣብዚ ምስ ኣተና እውን ወዲ ኸዛ ተባሂሉ። ምኽንያቱ ወዲ ኸዛ ኮይኑ ምስ ሰርሐ፣ ወዲ ኸሳ ተባሂሉ ማለት እዚኣ ዓብሊላ ማለት እዩ። ሕጂ ብኣይ ዝፍለጥ። ብዝኾነ እዚ ሰብ እዚ ናይ ብሓቂ ስነ ጥበባዊ እዩ፣ ጅግና እዩ፣ ተዋጋኣይ እዩ። ስነ ጥበብ ከዓኒ ዝጎድሎ የብሉን። ብጣዕሚ እዩ፣ እሱ እዩ ነዛ ደርፊ እዚኣ ዜማኣን ግጥማን ኣውፂእዋ። እዚኣ ጥራሕ፣ እወ ባዕሉ። እዚኣ ጥራሕ ዘይኮነ ካልእ ፍርያት፣ ብዙሕ ብዙሕ ፍርያት ኣለዎ ናቱ። ማለት ኣጋጣሚ ኮይኑ ኣነ ይደርፎ፣ ኣነ እየ ደራፊኡ፣ ግን ኣብ እቲ ግጥምን ዜማን ግን ንሱ እዩ ዝገብሮ ነይሩ ማለት እዩ። እወ፣ እወ። ናይ ወዲ ኸዛ ታሪኽ ብዙሕ እዩ፣ ነዊሕ እዩ። ኣብዚ ስቕ ኢልካ ሕጂ ተዛሪብካ ዝውዳእ እውን ኣይኮነን። ምኽንያቱ ብዙሕ ታሪኽ እዩ ዘለዎ። ሓዳሩ ከይበለ ን14 ዓመት ሓዳሩን ሰበይቱን ራሕሪሑ፣ ብዛዕባ ሰበይቱን ሓዳሩን ከይዘከረ ዝተጋደለ ሰብ እዩ። ከም ኩሉ ዜጋ። እወ። ሕጂ ኣብ ግዜ ናጽነት ትጸንሓኒ ድያ ኣይትጸንሓንን ከይፈለጠ፣ ብህይወት ክትጸንሖ ድያ ዋላ እንታይ እያ ኮይና ክትጸንሖ ከይፈለጠ፣ ብዝኾነ ኣትዩ። ኣጋጣሚ ግን እሳ ኸኣ ኪዳና ኣጽኒዓ፣ ናይ ብሓቂ ምስ ኪዳና ከኣኒ ብግቡእ ጸኒሓቶ። እዚ ናይ ብሓቂ ዓቢ ድርብ ድርብ ሓጎስ ኮይንና ምስቲ ናይ ናጽነት። ብጣዕሚ። ከምኡ ኢሉ ምስ ሰበይቱ ተራኺቡ ምስ ረኸብናዮ ብጣዕሚ ኢና ተሓጒስና። ከምዚ ዓይነት ዋጋ ዝኸፈሉ እዮም በዓል ወዲ ኸዛ። ሕጂ ወዲ ኸዛ ካልእ ደርፍታት እውን ኣለዎ እዩ፣ ብዙሕ ብዙሕ ደርፍታት ነይርዎ። ሰውራዊ ደርፍታት ኣለዎ። ኣለዎ። ግን እዚኣ ደርፊ እዚኣ ኣዝያ ግን ኣዋ፣ እዚኣ ደርፊ እዚኣ እንድያ ግን እንታይ ወለላ ትብል ከኣ ኣላቶ ካብኡ ዘይትሰንፍ ኣነ ዝደርፋ ማለት እዩ። ፍቱዋት ተኸታተልቲ፣ በዚ የማን ሩባ ኣሎ፣ ኣዝዩ ብዙሕ ማይ ዘለዎ፣ ጀራዲን እውን ኣለዎ፣ ዝተፈላለየ ኣሕምልቲ ዝዝራኣሉ ቦታ እዩ ማለት እየ። ፍቱዋት ተኸታተልቲ፣ ከምዚ ትሪእዎ ዘለኹም ኣብ ደረት ጽርግያ እዚ ዝኣክል ጀርዲን፣ እዚ ዝኣክል ኮሚደረ፣ በዚ ዓቢ ሩባ ኣሎ ማይ ዝወርዶ፣ ከምዚ F5 ክነግረና ጸንሐ። ካብዚ ንታሕቲ ገጽካ ማይ ፍርንቶ እዩ ዝበሃል። ብሞተር ገይሮም እዮም ዘስትይዎ ዘለዉ። እቲ ምህርቲ እውን ኣዝዩ ጽቡቕ ዝኾነ ምህርቲ እዩ። ከምዚ ትሪእዎ ዘለኹም ጽቡቕ ናይ ኮሚደረ ምህርቲ እዩ ዘለዎ ከምዚ ንሪኦ ዘለና ማለት። ስለዚ ኣዝዩ ደስ ዝብለካ፣ ኣዝዩ ጽቡቕ ዝኾነ መደባት እዩ፣ ናይ ሕርሻ ንጥፈታት እዩ ዝካየደሉ። ልሙዕ መሬት እዩ። ኩሉ መሬት ናይ ኤርትራ ብዝኸድካዮ ሩባ፣ ብዝኸድካዮ ጀራዲን፣ ኩሉ ልሙዕ መሬት እዩ ዝረኣየና ዘሎ። ስለዚ መንገድና ንቕጽል ኣለና። ንእግረ መንገድና እንዳስተማቐርናዮ ኢና ክንከይድ። ጥዑም ኮሚደረ፣ ኦርጋኒክ ዝኾነ ኮሚደረ፣ ህያው ዝኾነ ማለት እዩ። ጨው ኣየድልየካ፣ ገለ ኣየድልየካ። ኣብዚ ከባቢ ዝዓበኹም ተዘክሮኹም ተሐድሱ ክትኮኑ ተስፋ ንገብር። ረእይዎ እቲ ኮሚደረ። ብዝኾነ ቀመም ኣይኣትዎ፣ ዝኾነ ሕዋስ ኣይኣትዎ። ትኽ ኢላ ካብታ ሩባ ማይ ሰትያ፣ በሲላ ናብ ድስቲ ትኣቱ ማለት እዩ። ስለዚ ተቋደሱ፣ ናፍቖትኩም ከኣ ኣስተማቕሩ ንብል ኣለና እንድያሞ። F5፣ ሕጂ ብልክዕ ኣበይ በጺሕና ኣለና? ሕጂ እዚኣ ማውሻጠ ትበሃል ቦታ ኢና በጺሕና ዘለና። እዚ ሕጂ ቢንቶ ተሰሪሑ እምበር ማውሻጠ ኣብዚኣ ደው በል፣ ደው በል ኣብዚኣ። እስከ ኣብዚኣ ኢና ምሽ? ኣዎ፣ ኣብዚኣ። ኦኬ። እወ። እዛ ዳዕሮ ነይራ ድያ ሽዑ? እወ፣ ነይራ። ሕጂ ክገርመኩም ዛንታ ክኸውን ማለት እዩ። እዛ ዳዕሮ እዚኣ ሕጂ ንኣብነት፣ ኣእዱጎም ገለመለ ኣብዚ ኣስሩላ ዋላ ኣብኡ የጽልሉ የደቅሱ። ግን እታ እንዳ ሻሂ ግን እዚኣ እያ። እንዳ ሻሂ ሕጂ እዚ ቢንቶ ተሰሪሑ እናሃለ ንሪኦ ኣለና። እዚ ቢንቶ እዚ ሩባ መን ትበሃል ኢልካያ ሽዑ እዚኣ? እዚኣ ማውሻጠ። ማውሻጠ ትበሃል። ማውሻጠ ትበሃል። ሕጂ እዚ ገፊሑ፣ እዚ ደንደስ እዚ ግን ከምኡ እዩ ነይሩ። ደንደስ፣ ኣብዚ ደንደስ እዚ ኣጸጊዐ እንዳ ሻሂ። ሕራይ ኤፋይፍ። ኣብዛ ቦታ እዚኣ ብልክዕ ሽቅጥ ነይረ ገለ ትብለኒ ኣለኻ እሞ፣ ሽዑ ግዜሲ እንታይ ኢኻ ትሽቅጥ ነይርካ? ሻሂ ወይ ካልእ እንታይ ነይርዎ? መግቢ ነይርዎ ዶ? ዋግኡ ከመይ ነይሩ? ሕሱር ዶ ነይሩ? ሽዑ ሕሱር እዩ ነይሩ። ንሓንቲ ኩባያ ሻሂ 5 ሳንቲም እያ ነይራ። 5 ሳንቲም? እዋ። ንሓንቲ ኩባያ 5 ሳንቲም፣ ባኒ ከኣኒ ንሰለስተ ባኒ 10 ሳንቲም ነይሩ። ንሰለስተ ባንስ 10 ሳንቲም? እዋ። ብ3.3 ሳንቲም ንሓንቲ ባኒ ማለት እዩ። እዋ። ንሓንቲ ባንስ፣ ንሰለስተ ባንስ 10 ሳንቲም ትበላ። 10 ሳንቲም። 15 ሂብካሲ ሰለስተ ባንኻን ሻሂኻን ሰቲኻ ትኸይድ። 15 ሳንቲም ሂብካስ ሓሙሽተ ባኒኻ ትወስድ ማለት እዩ ዳርጋ። 15፣ ሓሙሽተ፣ ኣርባዕተ ባኒ። ናይ 10 ሰለስተ ባኒ ትሸይጥ። ካልእ ኸ መግቢ ነይርዎ ድዩ? ሻሂን ባንን ጥራይ እዩ? ሻሂን ባንን ጥራይ እዩ። ኣብዚ ካልእ መግቢ ገለ መለ ኣይገበርናን። ፓኒኖ ገለ ኣይፍለጥን ነይሩ? ፓንታ ክግበር ከኣል ነይሩ፣ ፓኒኖ ክግበር ከኣል ነይሩ፣ ግን ብዙሕ ስታይ ካብ፣ ፍሉጥ ኣይነበረን። እወ፣ እቲ እንታይ ሽሙ ማለት ሲ ኮሚደረ፣ ሽጉርቲ ገለ መለ፣ ኣቸቶ ገለ መለ ከተምጽእ ካብ ገለ ከሲ ብዙሕ ዋጢጥ ኣለዎ። ዋጢጥ ኣለዎ። ሕጂ እቲ ውዕይትኻ ህብ ኣቢልካ፣ ባንኻ ህብ ኣቢልካ፣ ሳናቲምካ ምእራይ ጥራይ። ዓቢ ድስቲ ክንዲ ገለ ዝኸውን ድስቲ ሻሂ ተፍልሓሉ፣ በቃ። ቀቀዲሕካ ምሻጥ ጥራይ። ጥዑም ኢኻ ብድስቲ ዝፈልሕ ሻሂ። እወ፣ እወ። ድስቲ በቃ ብድስቲ ኢኻ ተፍልሖ። እወ። ደሓር በራድ መዐቀኒ ጥራይ መቕድሒ በራድ ትገብር። እወ። እቲ ሻሂ ሙሉእ ለይቲ። ናይ ፍቱዋት ተኸታተልቲ ከምዚ ኤፋይፍ ዘዕልኒ ዘሎ፣ ኣብዚኣ ቀደም ብንእሽትኡ ከሎ ሻሂ እናሸቀጠ ካብዚ ካብ ጾሮና ብእግሮም ንግዲ ዝገብሩ ዝነበሩ ኣብዚ ንማይ ዕዳጋ ንደቀምሓረ ስጋብ ኣስመራ ዝበጽሕ፣ ኣብዚኣ ሻሂ እናሸቀጠ እዩ ግዜ ዘሕለፈሉ ግዜ ነይሩ። እስኻትኩም እውን ቀደም ወይ ኣብዛ ቦታ እዚኣ ሻሂ ዝሰተኹም ብዕድመ ዝደፋእኹም ክትኮኑ ትኽእሉ፣ ወይ መዘና ኤፋይፍ ክትኮኑ ትኽእሉ፣ ወይ እውን ኣብዚ መስመር እዚ ካብ ጾሮና ስጋብ ኣስመራ ዘሎ መስመር፣ ኣብቲ ናይ ንግዲ ቦታታት ሸቐጥ ትሽቅጡ ዝነበርኩም ሻሂ ድዩ ወይ ካልእ መግብታት ድዩ ወይ ካልእ ዝኾነ ኣብ ታሕቲ ጸሓፉልና፣ ዘለኩም ተዘክሮ፣ ዘለኩም ጦብላሕታ ጸሓፉልና። ሰብ ኣብኡ ርእዩ እውን ዝያዳ ተመክሮ፣ ዝያዳ ትምህርቲ ክወስደሉ እዩ። ስለዚ ናብ ካልእ መደብ ንኸይድ ኣለና። ኣብቲ እዋን እቲ ሲ ብጣዕሚ እቲ ግዜ ሲ ጥዑይ ግዜ እዩ ነይሩ። እዋ። ንኣብነት ካብዚ ኣነ ንጾሮና ይኸይድ ነይረ እየ። እዚ ከለኒ ሲ ኣብኡ ይሽቅጥ ነይረ ሽዑ ዋላ ኣነ። ሓደ እዋን ወጠጦ ገዚእና፣ ዓቢ ምክት ወጠጦ እኮ እዩ። ብ2 ቅርሽን 50ን ገዚእናዮ። 2 ቅርሽን ፈረቓን። ብ2 ቅርሽን ፈረቓን። ቆርበቱ ጠቢሕና፣ ስጋ በሊዕና፣ እታ ቆርበት ከኣ 2 ቅርሽን ፈረቓን ሸይጥናያ። ስለዚ ስጋ ስጋን ቆርበትን ማዕረ ዝነበረሉ ግዜ። እዚ ከምዚ ኢልካ ክትዛረብሲ፣ ዋላ ሓደ እኳ ከማን እንድዒ ክኣምነካ ዝኽእል ኣብዚ ግዜ ብጣዕሚ፣ እዚ ኣይክእልን። ብጣዕሚ፣ ብጣዕሚ። ቆርበት መሊጥካ፣ ሽዑ ቆርበት ድቐደደ ሞት እዩ ድፍረድ በለለይ። እወ፣ እወ፣ እወ። ምኽንያቱ ቆርበትን ስጋን ማዕረ ዝነበረሉ ሲ፣ ማዕረ ወይ ልዕሊኡ እውን ክቡር እዩ እቲ ቆርበት ነይሩ። ስለዚ ቆርበት ተጠንቂቕካ እያ ነይራ። ተጠንቂቕካ ኢኻ ትሓልፍ። ቆርበት ኣይተባላሹ፣ ኣይተባላሹ እያ ትበሃል ነይራ ማለት እዩ። ቆርበት ከይትቐድድ፣ በቃ። እንዲያሞ፣ እንዲያሞ። ሕጂ ዓቢ እዚኣ ተዘክሮ እዩ። ናይ ብሓቂ ዓቢ ትዝታ ኣለኒ እዚኣ። ብጣዕሚ፣ ብጣዕሚ። ንእስነትካ ትዝክረሉ። እወ፣ እወ። እወ። ካልኦት እውን ከምዚ ናትካ ተዘክሮኦም ከሐድሱ እንዲና ነብል ዘለና። እዚ ዓቢ ተዘክሮ እዩ ኣቢልካና። ኣነ ዋላሲ ኣብዚ ከለኹ፣ ኣብዚ ዕድመ ከለኹስ ንኤፋይፍሲ ብስእለ ኣእምሮ ቀርጾ ኣለኹ። እቲ ዝነበረካ ንእስነት ንእሽተይ ኮንካ ደልዳላ ከምኡ ኢኻ ነይርካ ትኸውን። እንዲያም እስኪ ኤፋይፍ ዕድመን ጥዕናን ሃብካ። ገረብ እንታይ ይበሃል ሕጂ? ጎሊማ ይበሃል እዚ ቦታ እዚ። ጎሊማ እዩ ዝበሃል። ጎሊማ። ተዘይተጋግየ ከማን ሕዙ ይመስለኒ። ሕዙ ቦታ እዩ። እዋ። እዚ ጎቦ ኣሎ፣ ዓቢ ጎቦ በዚ። እዋ። በዚ ኣብዚኦም ተወዲኦም ኣምሓራ። ጻዕዳ ሓመድ ካብዚኦም ተመሊሶም። ካብ ተመሊሶም። ካብዚ ቦታ እዚኦም ተመሊሶም። በዛ በየን ክሰግሮ? መጨረሻ እዚ ጎቦ እዚ ኣብዚ እንዳ ኖራ ኣሎ፣ ኣብዚ ኖራ ዝወፀሉ ቦታ ኣሎ። ምናልባት ፎርኖ፣ ናይ ፎርኖ ምልክት ተሪኢኹም። ኣብ ዓዲ ነብሪ ድዩ? እዚ ኖ፣ ጎሊማ እዩ ዝበሃል። ዓዲ ነብሪ በፅሓናን ኣለና። ኣብ ጎሊማ እዩ ዘሎ እቲ ኖራ? እዚ ጎሊማ። እዚ ጎሊማ። ስለዚ እዚ ክኸውን ይኽእል እዩ ምናልባት። እዚ ፎርኖ ናለካ ኣብዚ ባስካ ርኢኻ? ኣብኡ በፂሕና ኣለና። ልክዕ እታ ናይ እንዳ ኖራ ቅርፂ ዘላታ ቦታ ልክዕ ኣብኣ በፂሕና ኣለና ማለት እዩ። ጎሊማ ይበሃል። ካብዚኣ እያ ግዒዛ። ኣብዚ እውን መሸማዕ ትርኢ ኣለኹ ኖራ ዝሓዘ እስካ ሕጂ ኣለዎ ማለት እዩ። ሰርሒ ማለት እዩ። ብጣዕሚ፣ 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 ብጣዕሚ። ካበይ ተፋሒሩ መፅእ እቲ ሓመድ? ካብዚ ዝወፅእ። ይመፅእ፣ ኣብዚ ይበስል ነይሩ። ኣብዚ ተመስሪሑ ከይትሽዑ። ሕጂ ካብዚ ኣግዒዞሞ ነስመራ ማለት እዩ። እታ ቅርጾስ ልክዕ ከምዛ ናይ ገጀረት ናይ ኣስመራ። በዓገ? በዓገ። ብመገሻ ዘገሸኒ፣ መሳኽሎ ዝሕሸኒ። ዓደይዮ፣ ገዛይዮ፣ ማንሄ። ቤተይዮ፣ ገዛይዮ፣ ውነይ ማንሄ። ተኸታተልቲ በሪኽ ዓቐብ ክንዲ ጸኒሕና፣ ሕጂ ዓቐብ ደይብና ንቁልቁል ገጽና ኢና ንኸይድ ዘለና። እንደገና ናበይና ኤፋይፍ ሕጂ ናበይ ገጽና ኢና? ሕጂ ንዓዲ ነብሪ ኢና። በዓል ዓዲ ነብሪ ኢና። ነብሪ ዓዲ ጎልጎል የማና ገዲፍና። ዓዲ ጎልጎል። ሓዳስ ትበሃል ኣላ ድያ ብኡ? ሓዳስ ከኣ ንጸጋም ጸጋም ኣላ። ሽዑ ውሽጢ ካብኡ ምስ ቀጸልካ ከኣ ኣላ እታ መእተዊት ክንሪኣ ኢና። እዋ። መእለይ ናታ ኣላ። ኣብዛ ጽርግያ ትርኢ ዘላ ሓዳስ ቦታ ኣላ። ተላኩኸስ ተብጽሕለይ ዲኺ? እዛ ዓዲ ጎልጎል እያ። ካልኣይቲ ዓዲ ጎልጎል ማለት እዩ። ሓንቲ ዓዲ ጎልጎል ናይ ላዕሊ እዛ ዝበልናያ። ማይ ዕዳጋ ሓሊፍካ ኣላ ዓዲ ጎልጎል። እዛ ካልእ ማለት እዩ። ዓዲ ጎልጎል። ጎልጎል እያ ሰፊራ ዘላ። ኣብ ጎልጎል እያ ዘላ። ዓዲ ጎልጎል። ሓደ ዓዲ ድዩ ክልቲኡ? ክልቲኡ ሓደ ዓዲ ድዩ? ዓዲ ጎልጎል። መንገዲ ናይ ዓይኒ ጾሮና ዓዲ ጎልጎል ትበሃል እዚኣ። ሕጂ ረእይዎ፣ እዚ ጠሚትካ ዘይውዳእ ጎልጎል ንበጽሕ ኣለና መስለኒ። እዚ ሕጂ ጎልጎል ናይ ዓይኒ ገጽካ ዝወስድ እዩ እዚ ሕጂ። ሕጂ መሬት ኣበይ ትሕወስ ኣላ ማለት እዩ? ርሑቕ እዩ ዝሕወስ። ናብዚ ኣትያ ወ። እናቐረበት፣ እናቐረበት ምስ ሩባ ሰበነ ትሕወስ ድያ? ትሕወስ እያ። ጎልጎል እዩ፣ መወዳእታ ዘይብሉ ጎልጎል እዩ። ብኣግራብን ቆጥቋጥን ዝተሸፈነ ቦታ። ቴድረር? ዓይኒ ቴድረር። እዋ። እንታይ ይበሃል? መን፣ መን? ትምዛ። ትምዛ፣ ትምዛ። ትምዛ። ቴድረር ይበሃል ከኣ እዚ። እዚኣ ቴድረር እያ? ዓዲ ነብሪ። ተስፋን ዓቕልን ናቱ ዝገበረ ኣይተሳዕረ። ሕማቕ ጽቡቕ መኻይዲ ዘለ ኣየምረረ። ዘየመስግን ጸሓይ ዘየመስግን። ጸጋም። ጸጋም፣ ጸጋም እያ። ሓዳስ እያ? ሓዳስ እያ። ንሩባ ሓዳስ እያ። ዓዲ ነብሪ ኢልካ ንኣትዋ ኣለና ሕጂ። ዓዲ ነብሪ ኸዓ እንታይ? ዕፎይ፣ ዕፎይ፣ ተስፋኽን ኣትርሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ። ጣፍ እዩ ረይዎ፣ ጣፍ። ዓዲ ጣፍ እዩ፣ ከም ዝረኣኹሞ ቅሚጦታት ብምሉእ ረይዎ ጣፋት እዩ። ፍቱዋት ተኸታተልቲ መደብና፣ እዚ ጣፋት እዩ ከምዚ ትሪእዎ ዘለኹም። ሃብታም እዩ ብጣፍ። ልክዕ ሕጂ ብማእኸል ዓዲ ነብሪ ኢና ንሓልፍ ዘለና፣ ኣብ ዓዲ ነብሪ። ተባሂላ ትኾን ዓዲ ነብሪ እዚኣ ክፈልጣ ኣይክእልን እያ። ዋላ ምስ ነብሪ ምትእስሳር ዘለዎ ዓዲ እዩ። ነብሪ ክኸውን ይኽእል እዩ ዓዲ። ግን ኣነ ምናልባት ከም ዝፈልጦ እዚ ጎቦታት እንድሕር ሪኢኹሞ፣ እዚ ጎቦታት ብምሉኡ ጻዕዳ ጎቦ እዩ፣ ውሽጡ ተተፋሒሩ ኖራ እዩ። ሕጂ ዋላ ኣብ ብዝተፈላለየ ክገልጹልና ከለዉ እቶም ዓበይቲ ኣብ ዓዲ ነብሪ ብብዝሒ ኖራ ከም ዘሎ እዮም፣ ኖራ፣ ንኖራ ንገዛ ዝኸውን ብብዝሒ ከም ዘሎ እዮም ዝነግሩና ማለት እዩ። ስለዚ ተላኩኸስ ተብጽሕለይ ዲኺ? እፎይ፣ ተላኩኸስ ተብጽሕለይ ዲኺ? ቦታ እውን ኣይኮነን። ናይ ካይላ ገለ ከለዎ ዶ? የብሉን። የብሉን። ካይላ እንተኾይኑ መችው እዩ። መን እዩ? ሰላም በልለይ፣ ሰላም በሊ፣ ሰላም። ሰላም በልለይ፣ ሰላም በልለይ፣ ሰላም በሊ፣ ሰላም። ናፍቖት ኣለዎ ልዕሊ እቲ ዝብልዎ፣ ሻቕሎት ኣለዎ ምንጻር ዝስንዎ። ምባራ ምንዳ ሪሞም ዝናፈቑ፣ ሰላም ይበልለይ ናፊቖም ከይሓምቁ። ትጽቢት ምስኩንነት በበይኑ ተኾኖ፣ ኣጆኹም በልለይ ከይሓስቡ ደኒኖ። ይትረፍ ዘዕበየኩም እቲ ሩህሩህ ወላዲ፣ ይናፍቐኩም እዩ ሩባን ኩርባን ዓዲ። ከመይ ጌራ ማይ ዝዓንገለ ሓመድ፣ ተፋቐሩ ብለኩም ኣይተውሕዱ ዘመድ። ከምኡ በሊ እፎይ ተላኣኺ፣ ፈውሲ ናፍቖት ክስንሎም ደልኪ። ሕቑፍለይ ሰዓምለይ በሊ፣ ፈውስሎ ናይ ናፍቖት ቆስሊ። ሕራይ A5 ኣበይ በጺሕና ኣለና ሕጂ? ሕጂ ዳርጋ ንዓይኒ ንኣቱ ኣለና። ሕጂ ገምሰባ፣ ገምሰባ ኣቲና። ዳርጋ ንዓይኒ ቀሪብና ኣለና ማለት እዩ። ገምሰባ ኣብ ጫፋ በጺሕና ኣለና። የማንና ጸጋምና መቒዕ የርኢ ኣለዉ። መቒዕ ኣሎ። መቒዕ ጥሕሎ ዝበሃል ዝብላዕ። ናይ ብሓቂ ምቁር ዝኾነ ፍሩታ እዩ። ጥሕሎ ዝበሃል እዩ ዘውፅእ እዚ መቒዕ። ምጥሖ እዩ ዘውፅእ። ወራ ክንደይ ይፈሪ ኸውን? ወራ ክንደይ ዝፈሪ? ምናልባት ከምዚ ሕጂ ክኸውን ይኽእል እዩ። በዓል እዚ ምጥሖ ይረየ። ምጥሖ እዩ እዚ። እዚ ዓበይቲ ዓበይቲ። ምፅፅ ኢሉ ድዩ ሓቀይ? ዕርዕር ዝበለ እዩ። ግን ዕርዕር ሃዋ ሃዋ ኣለዎ። ኣለዎ። ሃዋ ሃዋ እዩ ዝብለካ። ንሽኮር መድሃኒት እዩ። እዚ መቕሒ ይረየ። ንሽኮር መድሃኒት እዩ። እዋ። ጎልጎል ረእይዎ። ጎልጎል ማይ ዓይኒ ንህለኩም። ኣብዚ ተወሊድኩም ዝዓበኹም፣ ኣብ ዘለኹም ኮንኩም ተዘክሮኹም ክትሕድሱ ተስፋ ንገብር። እዚ ብምሉእ እትሪእዎ ኣለኹም ቁሚጦ፣ እዚ እንዳ ሓሰር ጣፍ እዩ፣ ጻዕዳ ጣፍ እዩ። ልክዕ ከምቲ ኣብ መራጉዝ ኬድና ዝረኣናዮ ጣፍ እዩ፣ ቀይሕ ጣፍ፣ ጻዕዳ ጣፍ፣ ዝተፈላለየ ዓይነት እካል። ዝበዝሕ ግን ጣፍ እዩ ከምዚ ንሪኦ ዘለና። ከራሚ ቅሚጦ እዚ እንዳ ሓሰር ኣለዎ፣ ቅሚጦ ኣለዎ፣ ዋላ ናይ ሓድሽ እውን ኣለዎ። ኩሉ ከምዚ ትሪእዎ ዘለኹም ኣዝዩ ብዙሕ። ባራ ሰፊሓ። ሰፊሓ፣ ሰፋሕ። ሰፋሕ ኮይና፣ ሰፋሕ ኣለዎ። መቸም ፍቱዋት ተኸታተልቲ፣ እዛ ኣብ ፊትና ንሪኣ ዘለና ጎቦ እንታይን መንን ምዃና ገሚትኩም ትኾኑ ተስፋ ንገብር። እቶም ፈልጥዋ ፈሊጥኩም ኣለኹም፣ እቶም ዘይፈለጥኩማ ኸዓ ናብኣ ገጽና ንጽጋዕ ስለ ዘለና። እተላኩኸስ ተብጽሕለይ ዲኺ? ፍቱዋት ተኸታተልቲ ረእይዎ፣ ኣጣል ናይዚ ከባቢ ፍሉያት እየን፣ ብሕብረን ቀያሕቲ እየን መብዛሕትአን፣ ስቡሓት ልምሉም ስጋ ዘለወን እየን ዝብልወን። ብኣካል ከዓ መፂና ንሪአን ኣለና እሞ፣ ነዘን ኣጣል እዚአን ትጓስዩ ዝነበርኩም ወይ ከምዚአን ኣጣል እዚአን ዝነበራኹም ተዘክሮኹም ክትሐድሱ ተስፋ ንገብር። ኣጣል ናይ ከባቢ ማይ ዓይኒ መላገሲት ናይ ዘርቶ ሓሊፍና ኣብታ መላገሲት ኣጋጣሚ ረኺብናየን እዘን ኣጣል። ናፊቖም ከይሓምቁ ትጽቢት ምስኩንነት በበይኑ እንተኾኖም ኣጆኹም በልለይ ከይሓስቡ ደኒኖም። ይትረፍ ዘዕበየኩም እቲ ሩህሩህ ወላዲ ይናፍቐኩም እዩ ሩባን ኩርባን ዓዲ ከመይ ገይሩ ወይ ዝግራብ ክትወጋ። ማዕኹሮ ዝበሃል ዓዲ እውን ኣብዚ እዩ፣ ኣብቲ እንድያ። ማዕኹሮ? ጎላጉል፣ ናይ ብሓቂ ጎላጉል። ረእይዎ እቲ ግራብ፣ ዓበይቲ ግራብ ኮይኑሲ። ተኺሎ። ዋ። እዚ ግራብ ክፍትወካ መዓት እዩ፣ ደስ እዩ ድብለካ በቃ። እንታይ ይበሃል መቒዕ? ናቱ ዝገበረ ኣይተሳዕረ። ሕማቕ ጽቡቕ መኻይዲ ዘለ ኣየምረረ። በዚ ኸዓ ፍቱዋት ተኸታተልቲ፣ መዓት ኣዝየን ብዙሓት ኣሓ ንርኢ ኣለና ማለት እዩ። ኣሓ ጠለበጊዕ ሕጂ ተሳዒሩ ግዲ ኮይኑ ናይ ልደት ብጣዕሚ ብዝሒ ዘለዎ ኣብዚ ጎልጎል እዚ እንታይ ዓይነት መሸላ ኣትዩ ክኸውን ይኽእል ንምግማቱ ዘጸግም ኣይኮነን። መሸላ፣ ዳጉሻ፣ ጣፍ ሕጂ ተሳዒሩ እተን ከብቲ እውን ብምሉአን እተን ጠለበጊዕ ብምሉአን ኣብዚአን ሻሕ ኢለን ንሪአን ዘለና ማለት እዩ ብብዝሒ። ስለዚ ኣዝዩ ደስ ዝብለካ። መን ትበሃል? ማዕኾኖ። ማዕኾኖ ትበሃል እዛ ዓዲ እዚኣ ብለና ኣሎ 85። ዋዕ! ኣታ ክንደይ ደስ ዝብለካ እዩ። እቲ ጎቦታት ምስቲ ጎላጉል ርኢኻ እቲ ቅርጺ መሬት ንምርኣዩ ኣዝዩ ደስ ዝብለካ በቃ። እቲ ሓደ ምስቲ ሓደ ተሓዛዚሉ ተኣሳሲሩ እቲ ጎቦ ረኣዩኒ ረኣዩኒ እዩ ዝብለካ በቃ ብሩህ ዝኾነ ዋላ እቲ ጎቦሲ ባዕ መግለጺ እኮ ስኢነሉ፣ መግለጺ ስኢነሉ በቃ። ፍቱዋት ተኸታተልቲ፣ ከምዚ ክንገልጸልኩም ዝወዓልና፣ ሎም መዓልቲ ቁሩብ ኣርፍድ ኣቢልና ተበጊስና ካብ ኣስመራ ንሸነኽ ደቡባዊ ምብራቕ ሸነኽ ብደቀምሓረ ጌርና፣ ከም ዝበልኩሞ ብማይ ዕዳጋ ጌርና፣ ብትኹል ጌርና ወሪድና ናብዚ ገጽና መጺና ኣለና። ብዓዲ ነብሪ ጌርና፣ ብሓዳስ ጌርና ከዓኒ ኣብ መንጎ ኣብዚ ወሪድና ኣለና። ኣብዚ ዘውረደና ምኽንያት ኣብዚ ጎልጎል እዚ ብምሉእ እዚ ናይ ሕርሻ መሬት እዩ። ኣብ ማእኸል እቲ ግራውቲ ከዓኒ ዓበይቲ ኣግራብ ናይ ጨዓ ዲና ክንብሎ፣ መሞና ዲና ክንብሎ፣ መቒዕ ዲና ክንብሎ፣ ብዙሕ ኣግራብ ኢና ንርኢ ዘለና። ኤፋይፍ፣ ብርግጽ ዘለናዮ ቦታ ሕጂ እንታይ ትበሃል? እዚኣ ብርግጽ በቃ እዚ ጥቓ ማዓይኒ፣ ማዓይኒ ኣብዚ ኣለና፣ ኣብዚ ኣላ ማዓይኒ፣ ኣብዚ ቅድሜና ኣላ። እዚኣ ድማ ንህትልካ፣ እዚ ኸዓ ማዕኾነ እያ፣ እዚኣ ዓዲ እዚኣ። ማዕኾነ ትበሃል። እዋ። ስለዚ ፍቱዋት ተኸታተልቲ፣ ንዓሞ ክኣቱ እየ ናብዚ ንውሽጢ ጌጸ። ጥንቅቕ በል፣ ሕጂ ጨዓ ገለ ስለ ዘሎ ኣብዚ። እወ፣ ጨዓታት ኣሎ፣ መቒዕ ኣሎ። መቒዕ ኣሎ፣ ጨዓ ኣሎ። ምጥሖ ይህልዎ ዶ ኾን? እዚ ምጥሖ እዩ ኣለዎ። የብሉን። እንታይ ይበሃል እዚ ገረብ? እንታይ ይበሃል? እንታይ እቲ ፍሬኡ ዘሎ ምጥሖ? ፈሪዩ ድዩ ሕጂ እዚ? ከመይ ጌርና ንፈልጦ? ሕጂ ኣብዚ ከመይ ትገብሮ? እዚ ትቆልጦ ዲኻ? ና ትበልዖ ኣብኡ ከሎ። ኣብኡ ከሎ? ቁሩብ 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 ተብሎ፣ ላዕላይ። ፈሪዩ እዚ ሕጂ ኣሎ ዶ ኣብዚ ማይ ዓይኒ ዝሽየጥ ካብዚ? ሕጂ የለን። ተስፋን ዓቕልን ናቱ ዝገበረ ኣይተሳዕረ። ሕማቕ ጽቡቕ መኻይዲ ዘለ ኣየምረረ። ዘየመስግን ጸሓይ ዘየመስግን ኣይሓደረ። ሓራይ ፍትዋት ተኸታተልቲ፣ ኣብ ኣላጊሰ ኣለኹ። ዕርዕር ዝበለ፣ ምርር ዝበለ ምጥሖ እዩ ዝበሃል። ሕማቖም ንዝደለይ፣ ክፉኦም ንዝደለይ፣ ስምረቶም ንዝጠልብ፣ ፍቕሮም ንተቕንኦ፣ በልሎም ሊሎ፣ በልሎም፣ በልሎም ሊሎ፣ በልሎም ሊሎ፣ በልሎም፣ በልሎም ሊሎ። ቴንክ ዩ። የቐንየለይ በሊ። ዕድመን ጥዕናን ሃብካ ንዓኺ። ፍቱዋት ተኸታተልቲ፣ ረእዩ ከምዚ ንከታተሎ ዘለና። ካብዚ ገረብ መቒዕ ምጥሖ እየ ኣውሪደ። ምጥሖ እንታይ ኢኻ ትገብሮ? እዚ ቆርበቱ ቅልጥ ኣቢልካ፣ ኣነ እኮ ንመጀመርታ ግዜ ከምዚ ጌርካ ትመጽዎ ሽዑ። እዚ ምጥሖ ዝበሃል እዩ። እዚ ሃዋ ሃዋ ግን ኣለዎ፣ ኣዝዩ ጥዑም እዩ። ኣብ ገለገለ ንሽኮር መድሃኒት እዩ እብልዎ እዮም። ኣዝዩ ደስ ዝብለካ እዩ። ቀንዲ መበገሲ ናብዚ መላገሲና ግን፣ እዚ ጎልጎል እዚ መሸላ ዳጉሻ ዝፈርዮ፣ ጣፍ ዝዝርኦ ጎልጎል፣ ሓጋይ ምስ ኮነ ምስ ተሳዕረ ከዓ ወርሒ 1 ልደት ምስ ተሳዕረ ከዓኒ እዚአን ዝመስላ ከብቲ ጤለበግዕ ሻሕ ኢለን ብምሉኡ ዝጎልጎል ትርእይዎ ኣለኹም። ኣብዚ ከብቲ ዝዕንድራሉ ዝበልዓሉ፣ ኣብዚ እግሪ ገረብ ከዓ ዘዔማሉ ማለት ዘዕርፋሉ ኣብ ጽላል ቦታ እዩ። ኣዝዩ ደስ ዝብለካ። እዚኣ እግራ እዚኣ ዳጉሻ እያ ነይራ። እቲ ናታ ቀሪም ናይ ዳጉሻ እዩ ዝሪኦ ዘለኹ። ኣብ ገሊኡ እውን መሸላ ኣሎ። ጣፍ እውን ዝሓለፍናዮ እቲ እንዳ ሓሰር ዝረኣናዮ ከራማ ሓሰር ኣሎ፣ ሓድሽ እንዳ ሓሰር ጣፍ፣ ናይ ጣፍ ሓሰር ኢና ክንርኢ ጸኒሕና። ስለዚ ደስ እዩ ዝብለካ። ዓዲ መን ኢኻ ኢልካኒ? ኤፍ5 ዝዓዲ ሞ? ማዕኹኖ። እ? ማዕኹኖ። ማዕኹኖ፣ እዚኣ ኣብ እግሪ ማዕኹኖ ዝርከብ ጎልጎል እዩ፣ ብምሉእ እዩ ማለት እዩ። እዚ ብጣዕሚ እዩ፣ ብጣዕሚ እዩ ዝስሕበካ፣ ብጣዕሚ እዩ ደስ ዝብለካ። ፀሓይ ተኾይንካ ኣብዚ እግሪ ገረብ ተፅልል። ክረምቲ ተኾይኑ ማይ ተበርቲዑ እውን ኣብ እግሪ ገረብ ተፅልል። እቲ ምጥሖ እውን ፍረ ኣለዎ። ክሳብ ኣብ ዕዳጋ እዩ ዝሽየጥ። እዚ ምጥሖ ዝበሃል መድሃኒት እዩ። ስጋብ ኣብ ዕዳጋ እዩ ዝሽየጥ ማለት እየ። ስለዚ ነዚ ይመስል። ገና ሕጂ ኣብ ጥቓ ቀሪብና ኢና፣ ምሽታ ማይ ዓይኒ ቀሪብና ኢና። በዚ እንድሕር ደኣ ርኢናዮ፣ እዚ ካሜራማን እንድሕር ደኣ ስኢልና ኮይኑ፣ እዛ ጎቦ ተኺሎ፣ እዚኣ ጎቦ ተኺሎ ወይ እምባ ተኺሎ ትበሃል። ንኡ ሕልፍ ኢልካ ቀላይ በዓቲ ጸሮና እንዳልካ ኢኻ ትቕጽል። ኣብኡ ሃዘሞ በቃ። ሃዘሞ ኣሎ፣ ጎልጎል ሃዘሞ ብምሉኡ። ስለዚ ከምቲ ኩልኹም ተኸታተልቲ ህድሞና ነባሪት ወይ ነዚ ቦታ ብዝተፈላለየ ኣጋጣሚታት ትፈልጥዎ፣ እዚ ከባቢ እዚ ተኺሎ ኣብ እዋን ሃገራዊ ኣገልግሎት እውን ዝያዳ ትፈልጥዎ ሰባት ተዘክሮኹምን ጠብላሕታኹምን ክትጽሕፉልና ንምሕጸን። ደቂ ማይ ዓይኒ ከዓኒ ብሓንሳብ ማይ ዓይኒ ከመይ ኣለኺ ክንብላ ኢና። ደቂ ማይ ዓይኒ ከኣ በዚ እውን ኣሎ ግምጣል፣ እዚ ናይ ሩባ ሰበነ ማለት እዩ፣ እዚ መረታ ዝበሃል ከባቢ በዓል እምበይቶ ዘሎ እውን፣ እሱ እቲ ከባቢ እውን ኣጋጣሚ ስለ ዝፈልጦ፣ ንዕኡ ትፈልጥዎ እውን ዝያዳ ጥምር ኣቢልኩም ኣብ ታሕቲ ክትጽሕፉልና፣ ጠብላሕታኹም ናፍቖትኩም ከተውጹ ተስፋ ገብር። ዘለኩም ርእይቶ ሳብስክራይብ ግበሩ፣ ኮመንት ጸሓፉ። ኩሉ ተቕርብዎ ትሕዝቶ ከኣ፣ ተቕርብዎ ጽሑፋት ከኣ ንከታተሎ ኢና። በብግዜኡ ከኣ ኣብ ከነቃልሖ ስለ ዝኾንና፣ ሕጂ ንኸይድ ኣለና። ኣብ ኣፍ ደገ ማይ ዓይኒ ኢና ዳርጋ በጺሕና ዘለና። ኤፍ5 ንኺድ። ደኺምካ ዲኻ ደሓን ኢኻ? ኣይደኸምኩን። ድኻም ዝበሃል የለን። ፍቱዋት ተኸታተልቲ፣ ከምዚ ትሪእዎ ዘለኹም ኣብዚ ማእከል ቆጥቋጥ ኣዝየን ብዓሰርተታት ዝቑጸራ ኣግማል ኢና ንርኢ ዘለና። ብኣግማል እውን ሃብታም ምዃኑ እዚ ቦታ እዚ፣ ምኽንያቱ ካብዚ ገረብ መቒዕ ድዩ ጨዓ ድዩ፣ ካብቲ መሞና ድዩ ካብኡ እንዳቐንጠባ ካብኡ እንዳጣጠማ እየን ክስታይ ዘብላ፣ ሳዕሪ ኣለዎ ካብቲ ጨዓ ክስታይ እንዳበላ። እዘን ኣግማል እውን ንሕርሻ ኣዝየን ሓገዝቲ፣ ኣዝየን ሓገዝቲ እየን። ምኽንያቱ ብክብደት ብዙሕ ኮናትል ተሰኪመናልካ ይኣትዋ። ቃንጫታት ብብዙሕ ሓሰር ድዩ ክትጽዕነን እንተደሊኻ ብብዝሒ፣ ከምቲ ኣብቲ ካልእ ቦታታት ብበዓል ዓደንጎፎም ከባቢ ሰገነይቲ ዝረኣናዮ ናይ ገመል ኣበርክቶ፣ ኣብዚ ከባቢ እውን ገመል ብብዝሒ ከም ዝርከባ፣ ዝበዝሕ ሰብ ገመል ብጋሽ ባርካ፣ ብሸነኽ ሰሜናዊ ቀይሕ ባሕሪ ይርከባ ምዃነን ጥራይ እዩ ዝፈልጥ። ግን ከምኡ ዘይኮነ፣ ገመል ዋላ ኣብዚ ርሑቕ ከባቢታት ናይ ማይ ዓይኒ እውን ከም ዝርከባን ንሓረስታይ እውን ኣዝየን ሓገዝቲ ከም ዝኾና ኢና ንርዳእ ክኢልና ዘለና። ረእይወን ብብዝሒ ኣግማል ኣለዋ። ኣብዚ ጥራይ ስጋብ 17፣ 18 ኣብዚ ውሱን ቦታታት ኣግማል፣ ንኣሽቱ ኣለዋ፣ ዓበይቲ ኣለዋ፣ ዝተወልዳ ሕጂ ሓደሽቲ ኣለዋ። ብብዝሒ ኢና ንርኢ ዘለና። ስለዚ እዛ ገመልሲ እንድሕር ርኢኻያ እታ ሕቖኣሲ፣ ነታ ሕቖኣ ርኢኻ ናይዛ ገመል፣ ነታ ሕቖ ናይታ ተኺሎ ርኢኻያስ ሓንቲ ዓይነት እየን ዝመስላ፣ ገርመካ እዩ። እቲ ምምስሳልሲ ረእየለይ እስከ። እታ ናይታ ገመል ሕቖን ሕቖ ናይታ ጎቦን እቲ ቅርጽስ እማሳሰለካ፣ ደስ ዝብለካ፣ ንምርኣዩ ኸዓ ኣዝዩ ደስ ዝብለካ። ኣጋጣሚ ኣብዚኣ ሓንቲ ገመል ዝረኣናያሲ፣ እታ ገመል ኣንስተይቲ እንድያ፣ ከይትሕለብ ምእንታን፣ እቲ ናይ ጡባ ከይትጠባ ምእንታን፣ እታ ጓላ ከይትጠባ ምእንታን ክስታይ ገይሮምላ ኣለዉ። ከምዚ ብቆርበት ተሰርሐ ድዩ ብጨርቂ ተሰርሐ ገይሮም ጠሚሮም ነቲ ክስታይ ከም ዘይትረኽቦ ነቲ ጡብ ገይሮም ሸፊኖም ኣለዉ። እዚኣ ኣንስተይቲ ገመል። ኣራይ ፍትዋት ተኸታተልቲ፣ ከምዚ ንገልጸልኩም ዘለና ንማይ ዓይኒ ኣቲና ኣለና። ማእኸል ማይ ዓይኒ ፓፓዮ ንርኢ ኣለና። ኣራንሽታት ንርኢ ኣለና። ማንጉስ እውን ኣሎ። ዓበይቲ ኣግራብ ናይ ማንጉስ እውን ንርኢ ኣለኹ። ማንጉስ ኣለዎ፣ ለሚን ኣለዎ፣ ዋላ ኣራንሺ ኣለዎ። ኩሉ ኣለዎ፣ ኣለዎ። ኩሉ ዓይነት ታሽሙ ኣለዎ። ዘመናዊ ሕርሻ እዩ ዝካየድ ነይሩ ቀድም። መቸም ነዚ ቦታታት፣ ነዚ ቦታ ዝሪኢኹም የማን ጸጋም ጀራዲን ዘሎ ንዑ ሪኢኹም ዝዓበኹም ኣራንሺ ማይ ዓይኒ ዝበላዕኹም፣ ማንጉስ ናይ ማይ ዓይኒ ዝበላዕኹም ዘኩርኹም ተቐድሱ ክትብሉ ተስፋ ገብር። የማን ጸጋም ጀራዲን ንሪኦ ዘለና። እንታይ ሩባታት ኣለዎ ድዩ ኮይኑ እዚ ስታይ? እዋ፣ እዚ ሩባ ኣራንሺ እውን ሕጂ ጀሚሩ። ዓቢ ሩባ፣ ዓቢ ሩባ፣ ዓቢ ማይ ዘለዎ፣ እዋ። ዘይዓርፍ ውሕጅ ዘለዎ ሩባ፣ ሩባ ሰበነ ዝበሃል ኣሎ። ካብ ላዕሊ ዝወረደ፣ ካብ ላዕሊ ዝመፀ። እዋ፣ ካብ ላዕሊ ዝወረደ። እዚ ካብ ላዕሊ እዩ ጀራዲን እዚ። እዋ። ዝኩሉ መረታ ብምሉኡ ካብ ሰገነይቲ ካብ ሰገነይቲ ይጅምር። እዋ። ዝኩሉ መረታ፣ ዝኩሉ ሰገነይቲ። ካብ ማዕደ ግራ ንዓደ። እዋ። እዚ ኩሉ ካብ ሰገነይቲ ጀሚሩ ሩባ ሰበን ዝበሃል ዓቢ ሩባ እዩ። ካብ በዓል ሓላይ ማለት እዩ። እዋ፣ ካብ በዓል ሓላይ ክኸውን ይኽእል እዩ። ብዝኾነ ዓቢ ሩባ እዩ። መዓት ጀራዲን እዩ ኸዓ። የማነ ጸጋሙ እቲ ሩባ ብጀራዲን ዝመልአ እዩ። ናይ ብሓቂ ሃብታም ዝኾነ ሩባ እዩ። እንታይ ሕጂ ናበይ ገጽና ኢና ንኸይድ ዘለና? ሕጂ በዚ ጌርና ንኸይድ ኣለና፣ ገንሸል ክንረክብ ኢና። ንተኺሎ ንኾላ ኣለና ማለት እዩ። ንተኺሎ ክንኮላ ኢና። ሓበናት እውን ትበሃል ኣላ ኣብኡ መስለኒ። ሓበናት፣ እዋ። እዋ፣ ሓበናት ኣብ ሓበናት፣ ሰሜን ኣላ። ላም ሓድሽ ዓዲ ዝበሃል ኣለዋ። ኣራድ ላም፣ ሓድሽ ዓዲ፣ ሓበናት። እዋ፣ እዋ። ፍቱዋት ተኸታተልቲ ኩለን እዘን ዓድታት ስምዕወን። ኣራድ ላም፣ ሓበናት፣ ሓድሽ ዓዲ። ኣብቲ ከባቢ እቲ ዝዓበኹም ዝተወለድኩም ትፈልጥዎ ነዚ ከባቢ ተዘክሮኹም ከተሐድሱ ተስፋ ንገብር። ኣዝዩ ምስ ዕራርቦ ፀሓይ ንምርኣዩ ደስ ዘብል ቦታ ኢና በፂሕና ዘለና። ስለዚ ንተኺሎ ተዃሊልናያ ክንመፅእ ክንፍትን ኢና። ናበይ ኢና ንኸይድ ዘለና? ሰናይ ጉዕዞ፣ ሰዓቡ ንደድሕረይ። እዛ ጎቦ ብምብራቕ ትሪእና? እ? ብመንብሮ? እዋ። A5፣ ኣነ ክብገስ ከለኹ ካብ ገዛ እዋ። እታ እምባ ተኺሎ ኢና ክንበፅሕ ገለ ምስ በልና እዋ። እዋ፣ ግድን ዲባ ባኾነ ሓኹራ ኸውን ኢለ እሞ ኣይትድየብን እያ ምስለኒ። እንታይ ኣለካ ዛንታ ብዛዕባ እዚኣ? እወ፣ እምባ ተኺሎ ብርግፅ ኣይትድየብን እያ። እዋ። ዝኾነ ሰብ መፂኡ ክድይባ ኣይክእልን እዩ። እዋ። ምናልባት ግን ብሸነኻዊ ምብራቕ ሸነኽ ግን እቶም ደቂ ዓዲ ወይ ገለ ተጣቢቦም ይድይቡ እዮም። ሽግ ሆየ ይውልዑ እዮም። ላለዋየ፣ ኣኒኖ ላለዋየ፣ ላለዋየ፣ ኣሚኖ ላለዋየ። ተሓዳረይ ተስሓብተዋየ፣ ፍቕሪ ሒዘ ወደል። እወ፣ ነፋሪት ኣብዚ 90 ድዩ፣ 90 ከባቢ እዚ ኣብ ጎደይቲ ዝተሃረመት ነፋሪት ኣብዛ ተኺሎ፣ እግሪ ተኺሎ ኣብኣ ወዲቓ። ኣብኣ ወዲቓ፣ እቲ ፓይሎት ኣብኣ ፓራሹት ገይሩ ወሪዱ፣ ክሃድም ከሎ ገባር ኣኽቢቦም፣ ብረት፣ ነዚ እንታይ ሽሙ ብረት ኣምሲሎም፣ ንዕንጨቲ ብረት ኣምሲሎም ማሪኾሞ ማለት እዩ። ብጣዕሚ። እዚ እቲ ናይ ህዝብና ታሪኽ ከኣ ኣንፈ መገድና ሲ፣ እወ፣ ከነዘንትወሉ። ገባር እዮም ማሪኾም። ክንደይ፣ እወ፣ ብህዝቢ ብገባር እዩ ተማሪኹ። እቶም ዝማረኽዎ ሰባት ክስቶ ክስቶን ክብሎም ኣይከኣልኩን እምበር፣ ሽሞም ክጥቀስ ከመይ ጽቡቕ ነይሩ፣ ግን ኣይፈለጥክዎምን ኣነ። ኣብ ማዕዶ ኮይና ክሳብ ካብ ኣፋርቶ ማይ ሕጻ ጥራይ ዘይኮነ፣ ቅድሚኡ እውን ኣብ በዓል እንዳ ኣማኑኤል ኮይና ዝረኣናያ ኣብ ዝሓለፈ ክፋላት ዝነበረ መደብና፣ ሕጂ ብኣካል ኣብኣ በጺሕና ኣለና። እዚኣ ትመስል ተኺሎ፣ እምባ ተኺሎ፣ ጎቦ ተኺሎ። ካብዚ ሓሊፍካ ምናልባት ተዘይተጋግየ፣ ቀላይ በዓል ቴፕ ሱታት እዩ ዝኸውን። ብኡ ጌርካ ንጾሮና እዩ ዝኸውን። ኣብ ካልእ መደብ እሱ መደብ ጌርና ክንበጽሖ ኢና። ብምሉእ እቲ ጎላጉል ሃዘሞ ዝበሃል። ሕጂ ንኣብነት ዝኾነ ሰብ ምጽኡ ጋሻ ወይ ዘይፈልጣ ገለ ንሲ ምጽኡ ኢሉ ነዛ ጎቦ እዚኣ ክድይባ ኣይክእልን እዩ እምባ ተኺሎ። ኣነ ሕጂ ክድይባ ኣይክእልን እየ እዚኣ ይፋል። ብምንም ተኣምር ኣይትድይባን እያ። እወ። ኣታ ዕባይ ሃገረሰብ እምበር ኣታ ይፋይት። እዚኣ ኣይትከኣልን እያ። እዚኣ ይድይባን ኣነ። ኣይትከኣልን እያ፣ ኣይትከኣልን እያ። እወ። ብርትዕቲ እያ እዛ ዓቐበት፣ ከባድ እያ ምስቲ ዘለዎ ጸገማት ቁርብተይ፣ ግን ክንገብሮ ስለ ዘለና ኢና ኣብዚኣ ደይብናዮ። ኤፋይፍ፣ ይቕሬታ ግበረልና ደሓን፣ ማዕለሽ። ማዕለሽ። እቲ ዛንታ ተሕልፎ ዘለኻ፣ እቲ ክብርታት ተሕልፎ ዘለኻ ስለ ዝዓቢ እምበር፣ እዚ እስኻ ክትድይቦ ግቡእ ኣይነበረን። ግን ደሓን፣ እዚኣ ብማዕለሽ ንሓልፋ ኢና። ስለዚ ኣብዚ ኮይና ብምሉእ እዚ ጎልጎል ናይ ማይ ዓይኒ ዘሎ፣ እዚ ቅድሚ ቀላይ በዓቴት ዘሎ ጎልጎል ሃዘሞ ይመስለኒ። እስከ ብዛዕባኡ ገለ በለና ሕጂ። ሕጂ ብልክዕ ኣበይ ኣለና ኤፋይፍ? ሕጂ ብርግጽ ኣበይ ኣለና? ኣብ ሩባ ገንሰል ኢና ዘለና። እዚ ኸኣ ንሪኦ ዘለና፣ እዚ ቅድሜና ዘሎ ገንሰል ኮይኑ ኣብ መሬት ሓድሽ ዓዲ እዩ። እዚ ዓዲ እዛ ጥቐና ንህለ ሓድሽ ዓዲ እያ እዚኣ። ተኺሎ ድማ ኣብዚ ጎንና ንህለ። ቀላይ በዓልቴት ከኣ እዚ ፊትና ዘሎ ዓዲ ንሱ እዩ። ካብኡ እኒው ሰርዐ እንዳበልካ፣ ብኡ እንዳገበርካ ዝጎልጎል ብምሉኡ ንጾሮና ግን። ጎልጎል ሃዘሞ ኣቲኻ ሓሊፍካ በቃ ጾሮና እዩ። ብጣዕሚ። እወ፣ እዚ ጎልጎል እዚ ናይ ብሓቂ ስቡሕ መሬት ናይ ሕርሻ እዩ። ብጣዕሚ ዝዘራእኻዮ ዝራእ ዝበቁል እኽሊ መብዛሕትኡ ጣፍ ይዝራእ እዩ። ዓተር ዝራእ እዩ። ጽቡቕ ዓተር፣ ምሸላ፣ እዚ ጽቡቕ፣ እንታይ ሽሙ ዝኾነ እቶት ፍርያት ዘእቱ። ብገረብ መቂዕ እውን ሃብታም እዩ። ገረብ መቂዕ እውን ሃብታም እዩ። ገረብ መቂዕ ሃብታም እዩ። ዓላ፣ ጨዓ ዝበሃል ኣግራብ እውን ኣለዎ። ሕጂ ብጣዕሚ ሃብታም ቦታ እዩ እዚ። ናይ ሕርሻን ናይ ጥሪትን ቦታ እዩ። ብጣዕሚ ሃብታም ቦታ እዩ። ፍቱዋት ተኸታተልቲ፣ ከምዚ ንኤ5 ዝገልጸልና ዘሎ። እዚ ብምሉእ እዚ ጎልጎል፣ እዚ ጎልጎል ማይ ዓይኒ ስጋብ ጾሮና፣ እዚ ብምሉእ ናይ ሃዘሞ ናይ ሕርሻ ሃብታም ዝኾነ መሬት። ኣብዚ ከባቢ እዚ ተወሊድኩም ዝዓበኹም ወይ ነዚ ከባቢ እዚ ብደቂቕ ትፈልጥዎ፣ ብዙሕ ግዜ ኣይበጻሕኹምን፣ ኣብ ከምዚ ባ ብጽሑ ትብሉና ነበርኩም። ብዓቕምና ክንድህስሶ ፈቲና ኣለና። ተዘክሮኹም ክትሕድሱ፣ ናፍቖትኩም ከተውጽኡ፣ ጦብላሕታ እውን ክህልወኩም ስለ ዝኽእል፣ እቶም ትፈልጥዎ ተዘክሮኹም ተሐድሱ፣ እቶም ዘይትፈልጥዎ ሰባት ከኣኒ ክትላለይዎ ክትፈልጥዎ ኢና እዚ መደብ ዝሰሪዕናዮ። እዚ ና ዓንሳብ፣ ዓንሳብ፣ ንዓ ስማዕ፣ ንዕሞ ዘረባ ክትለምድ ህልመድ እዩ ዝበሃል። እወ፣ በዚ ዝረኣየና። ዓርከይ ገለ ኢልካ ትሕቑፍ ተብል ምስ ዓርካ ከምኡ እያ ደላ ምሳይ ሕጂ እዚኣ ጎቦ ተኺሎ ኣዝያ በራኽ እያ፣ ነዋሕ እያ። ንሕና ኣብ እግራ ኢና ዘለና። ንምርኣያ ኣዝያ ደስ ተብል ቦታ እያ። ምስኣ ቀላይ በዓቴት ኣሎ። ብኡ ጌርካ እዚ ብምሉእ እዚ ጎላጉል ሃዘሞ ናይ ማይ ዓይኒ ኣብዚ ብምሉእ እዚ ሩባ ዘሎ እዚ ናይ ሩባ ሰበነ ዝበሃል ዝመፀ ውሕጅ ኣብዚ ሻሕ ኢሉ እዚ ኩሉ ኣራንሺ በሎ፣ ፓፓያ በሎ፣ እዚ ማንጎ እውን ኣሎ ኣብዚ ብብዝሒ። ስለዚ ሃብታም እዩ ብሕርሻ፣ ብፍሩታታት፣ ብእኽሊ፣ ከብቲ እውን ብብዝሒ ኣብዚ ጎልጎል እዚ ንሪኤን ኣለና። ስለዚ ዓዲ መዓር ጸባ እዩ። ኣብ መንገዲ እውን ርኢና ኢና ብዙሕ ቆፎታት ዘለዎ መዓር። ዓዲ መዓር ጸባ፣ ዓዲ ሽሻይ ሃብታም ዝኾነ መሬትና እዩ። እዚ መሬት ናይ ዓድና ናይ ሃገርና ማለት እዩ፣ መሬት ኤርትራ። ስለዚ እዚ መስል እዚ ቦታ፣ ካብዚ ክንቅጽል ምኽኣልና ቁሩብ ስጋብ ጫፍ ክንበጽሕ ካልእ ግዜ ክንበጽሖ ንፍትና። ሕጂ ግን እቲ ግዜ እውን ስለ ዝመሰየ ልክዕ ሰዓት 6:15 ኣሎ ሕጂ ምሸት፣ እታ ጸሓይ ሰቲኻ እያ። ካብዚ ሕጂ ክንምለስ ኢና ንኣስመራ ገጽና። ዝተፈላለየ ትሕዝቶ ዘለዎ መደባት ክንቅርብ ከኣኒ መብጽዓ ኣቲና ኢና። ህድሞና ነባሪት ዝኾነ ክቕርብ ኣለዎ ወይ ዝተሪፉ ትብልዎ ነገር ተልዩ ጸሓፉልና፣ ንሕና ክነእንግድ ድሕር ኣይንብልና። ከምቲ ኩሉ ግዜ ዝብለኩም ኣነ ተመኪሐ መጽየ ዘለኹ ብዛ ህድሞና ነባሪት። ሳብስክራይብ 100 ሚእታዊት ክገብራ ኢለ ኣለኹ። ካብታ ዝነበረት ቅድሚ ሕጂ 35 ሚእታዊት ነይራ፣ ወሲኻ ኣላ። ክንደይ ሚእታዊት በጺሓ? ጽቡቅ ገይረ ክሓቶ እየ። ክንዲዚኣ ሚእታዊት በጺሓ ኣላ፣ ፎርሳ ክብለኩም እየ። 100 ሚእታዊት ምስ በጽሐት ከኣኒ ንብምሉእኹም ተኸታተልቲ እዛ መደብ እዚኣ ብኣይ ማለት እዩ ሓደ ፍሉይ ዝኾነ ህያብ ክበኩም እየ። ብዘይ ቀልዓለም እዚኣ ፕሮሚስ እያ። ኣብ ቅድሚ እታ ቻነል እየ ዝዛረብ ዘለኹ። 100 ሚእታዊት ኣብ ዝበጽሐትሉ ግዜ ተኸታቲለ ኣነ ንብምሉኦም ተኸታተልተይ፣ ደገፍተይ፣ ንብምሉኦም ተኸታተልቲ ህድሞና ነባሪት ሓደ ህያብ ክህልወኒ እዩ። 100 ሚእታዊት ከይበጽሐት ግን እታ ህያብ እንታይ ኮን ትኸውን፣ እንታይ እያ ገለ መለልኩም ከይትሓቱ፣ 100 ሚእታዊት ምስ በጽሐት ምናልባት ሳርፕራይዝ ገብረኩም ይኸውን እየ። ስለዚ እዚ መስል ጸሓይ ንፋስ እንዳበልና ኢና ንኸይድ ዘለና። ስለዚ ትሕጎስሉ። ንኤ5 እውን በዚ ኣጋጣሚ እዚ ስነ ጥበባዊ ኣያና መምህርና ገዲም ተጋዳላይ ክፍለ ማርያም መብራህቱ ኤ5 ምሳና ሙሉእ መዓልቲ ኣብዚ ጎቦ እዚ በዚ ዕድመ እዚ ከተደይቦ ቁሩብ ክብድ ይብል ኸውን፣ ግን ንዓኹም ንምሕጓስ ክሳብ ዝኾነ ዕድመን ጥዕናን ሃብካ በሉለይ። ብሽም ህድሞና ነባሪት ኣይትተዓንቀፍ በሉለይ። ካብዚ ንላዕሊ ከበርክተልና መምህርና እዩ። ንዓይ ብፍላይ መምህረይ እዩ። ኣብ ዝተፈላለዩ ስራሓት ብሓንሳብ ስለ ዝሰራሕና ንዓይ ኣቦይ ወላዲየይ እዩ፣ መምህረይ እዩ ብዓቢኡ። ንሕና ከዓኒ ናቶም ሞዴል ኢና ኩሉ ግዜ። እዞም ንኣሽቱ ወለዶ ንበሃል ኣብ ስነ ጥበብ ንነጥፍ ዘለና ብዓቕምና ነቲ ናቶም ኣሰር ሒዝና ክንከይድ እሶም እዮም ዘተባብዑና። ዕድመን ጥዕናን ሃብካ በሉለይ። ኤ5 ብጣዕሚ እየ ደመስግነካ። ብዘይ ቀልዓለም እዚ ኩሉ ጸሓይ ንፋስን ኢልካ ምሳና ምውዓልካ ብጣዕሚ፣ ብጣዕሚ፣ ብጣዕሚ ብሽም ህድሞና ነባሪት ብሽመይን ክብርን ምስጋናን ኣይትተዓንቀፈና። ካብዚ ንላዕሊ ከተበርክተልና ኣቦ ኮንካ ክትመርሓና ኢና ንደሊ። ስለዚ ደጊመ ዕድመን ጥዕናን ሃብካ። የቐንየልና፣ የቐንየልና፣ ክብረት ሃበልና። ኤፋይፍ ክብሎ ዝደሊ ነገር፣ ክሕልፎ ዝደሊ መልእኽቲ ክህልዎ ስለ ዝኽእል፣ ኤፋይፍ ኣብ መወዳእታ ዕድል ናባኻ ክበካ እሞ፣ እሺ። መደብና ናብ ካልእ መደብ፣ ካልእ ትሕዝቶ እውን ክንቅርብ ስለ ዝኾንና፣ ብሕጂ ናብኡ ክሳብ ንሰግር፣ መፋነዊ ወይ ክትብሎ ትደሊ ተልዩ ዕድል ክበካ። የቐንየለይ ክብል፣ የቐንየለይ፣ ክብረት ይሃበለይ። ኣነ እውን ንዓኻትኩም ከላሊ ከምዚ ኢለ ምውዓለይ ብሓቂ ሕጉስ እየ። ብጣዕሚ እየ ተሓጒሰ ዘለኹ። ከምዚ ኢልና ንዓኻትኩም ድልየትኩም ንምርዋይ፣ እቲ መሬት ዓድኹም፣ እቲ ጸሚእኩም ዘሎ መሬት ናይ ብሓቂ ከምዚ ጌርና ኣብ ንዓኹም ምብቃዕና፣ ኣነ ናይ ብሓቂ ሕጉስ እየ። የቐንየለይ፣ ክብረት ይሃበለይ እየ ዝብል። እዚ ኸኣ ድኻም ኣይኮነን፣ ዋላ ሓንቲ ንዓና ድኻም ኣይኮነናን እዩ። ኣብ መሬትናን ኣብ መረበትናን ስለ ዘለና፣ ዋላ ሓንቲ ንዓና ጸገም ኣይኮነን። እዚ ኣይኮነን፣ ካልእ ካልእ ክንገብረልኩም ቃል ንኣቱ ኣለና። የቐንየልና፣ ክብረት ይሃበልና። የቐንየልና፣ የቐንየልና። ስለዚ ፍቱዋት ተኸታተልቲ፣ ዝኾነ ርእይቶ ተልዩኩም፣ ብዙሓት ሰባት ትድውሉለይ ኢኹም፣ ብዙሓት ሰባት ተተባብዑን ኢኹም፣ ኣጆኻ ትብሉን ኢኹም፣ ብዙሓት ሰባት ከኣ ርእይቶታት ትህቡን ኢኹም፣ ከምዚ ክኸውን ኣለዎ ትብሉን ኢኹም። ብምሉኡ ከኣኒ ይቕበሎ እየ፣ ዋላ እቲ ኮመንት ዝጸሓፍ ከኣኒ የንብቦ እየ። ስለዚ ንዕቤት እዚ ቻነል፣ ንዕቤተይ እውን ስለ ዝኾነ፣ ብዘይ ስኽፍታ ዘለኩም ርእይቶ ጸሓፉለይ። ሃገርና ኣብ ምልላይ ድሕር ምሕር ዝበሃል የለን። ታሪኽና፣ ባህልና፣ መንነትና፣ ብዓቢኡ ጅግንነትና፣ ብዓቢኡ እቲ ኤርትራውነትና፣ እቲ ክብርታትና ኣብ ምዕቃብ እጅገና ንስብስበሉ እዋን እውን ስለ ዝኾነ፣ ምስ ኩሉ ኩነታት ኣረኣእያኻ፣ ስለዚ ኩልና ኢደይ ኢድካ ኢልና ሃገራውነትና ነዕብየሉ መድረኽ ስለ ዝኾነ፣ እቲ መድረኽ ከኣ ንሕና እዞም ወለዶ እዚኦም ንቕበለሉ መድረኽ ስለ ዝኾነ፣ መወከሲ እውን ስለ ዝኾነ፣ ንመጻኢት ኤርትራ፣ ንመጻኢ ወለዶታት እውን መወከሲ ክሳብ ዝኾነ፣ ኢደይ ኢድካ ኢልኩም ዝኾነ ሓሳባት ክትጽሕፉልና ተስፋ ገብር። ወደሓንኩም። ብሩኽ ምሸት። ቻው። ደሓን ቀኒ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ ዓደይነዮ ዓደይነዮ ውነይማነህ ቤተይነዮ ገዛይነዮ ውነይማነህ። ላለዋየ ኣኒኖ ላለዋየ ላለዋየ ሓቢቡ ላለዋየ ተሓዳረ ተስሓብተዋየ ፍቕሪ ሒዘ ወደል ሓለዋየ ገዛይነዮ ቤተይነዮ ውነይማነ ዓደይነዮ ቤተይነዮ ውነይማነ። ፍቕርኹም በር ማሪኹኒ ከምዛ በረድ ኣትኩኒ ብመገሻ ዘገሸኒ መሳኽሎ ዝሕሸኒ። ዓደይዮ ገዛይዮ ማንሀ ቤተይዮ ገዛይዮ ውነይ ማንሀ። ቤተይዮ ውነያትንሀ ዓደይዮ ውነያትንሀ ሰበይዮ ቀልበያትንሀ ዓደይዮ ውነይ ማንሀ። ላለዋየ፣ ሓኒኑ ላለዋየ፣ ላለዋየ፣ ሓኒኑ ላለዋየ። ተሓዳረይ በሲዓ ሓብተዋየ፣ ፍቕሪ ኺዒተ ወጀድ ሓለዋየ። ዓደይ ነዮ፣ ቤተይ ነዮ፣ ወንይ ማንሀ። ዓደይ ነዮ፣ ገዛይ ነዮ፣ ቀርበይ ኣብ ዝእንሀ። ፍቕርኺ እምበር ማሪኽኒ፣ ከምዛ በረድ ኣፍቲኹኒ፣ ብመገሻ ዘገሸኒ፣ መርሳ ከሎ ዝሕሸኒ። እወይ! ሳም፣ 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 ሳም። ዓደይ ነዮ፣ ገዛይ ነዮ፣ ቀርበይ ማንሀ። ቤተይ ነዮ፣ ገዛይ ነዮ፣ ውነይ ማንሀ።